statement last week indicating that they are launching a new I stress that companies, including those in the PRC, must conditions, especially in health and nutrition, and to play a constructive role in the region. That we work on in economics, investments, and other areas. The situation as well in the Asia-Pacific region. Russian ሃገራዊ ፍልስፍና ኢልካ ምዝራብ ምናልባት፣ ጋባኣያ ደኒኑ ሕጋዊ ብይን ተዋሂብዎስ። Eritrean Airlines is on the EU blacklist. Through a wet lease agreement, she can now still sell tickets for flights to ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። ከምቲ ወትሩ ንዓና ክጠቅም፣ ክምህር፣ ከነቓቕሕ፣ ክንፈልጦን ከነስተውዕሎን ዘለና ኢለ ዝቕርቦ፣ ሎሚ ድማ ሰፊሕ ዝኾነ ብኩሉ መኣዝን ንዓለምና ብቁጠባ፣ ብጸጥታ፣ ብሽርክነታትን ዝምድናታትን ኣካይዳ ናይ ዓለምና ምስ ሃገርና ዝተሓሓዝ፣ ምስ ህዝብና፣ ምስ ኩነታትና ዝተሓሓዝ ሓበሬታ ሒዘ መጺአ ኣለኹ። እዛ ቪድዮ እዚኣ I really hope ኣብ ብዙሕ ሰብ ክትበጽሕ። መጀመርያ እቲ ቀንዲ መጽናዕቲ ጀሚርና ኣለና። ውጽኢት ናቱ ድማ ዘገርም እዩ። ብሓደ ክንርእዮ ኢና። ኣብ ሓጺር ግዜ ከምዚ ክንገብር ንኽእል እንድሕር ኮይና ደኣ እሞ ኣብ ካልእ ንጽበዮ የብልናን። ካልእ ደረጃ ናይ ዓለም ከምዚ ሕጂ ኣነ ስለ ዝጀመርኩ ኣይኮነን። ኣብዚኣ ለንቀነ ጥራይ ቅልጡፍ ምዕባለ እዩ ዝግበር ዘሎ። እዚ ድማ ንኤርትራና ንዓድና ንጽቡቕ ነገር እዩ ክኸውን ዝኽእል። ናይ ኣሜሪካ መራሒት ናይ ቁጠባ ወይ ከዓ ትሬጀሪ ሴክረተሪ ጀነት የለን ኣብ ኣሜሪካ ኣብ ቻይና ጌሻ ትብላ ኣብ ዘላ፣ ሚኒስትሪ ጉዳያት ወጻኢ ናይ ራሽያ ሰርጌይ ላቭሮቭ ድማ ናብ ራሽያ መጺኡ ኣሎ። ናይ ሰለስቲኦም ኩነታት ናበይ ይኸይድ ኣሎ ክንርኢ ክንፍትን ኢና። ንዑ ዝድህስስ ኣብ ቁጠባ፣ ኣብ ጸጥታ፣ ኣብ ሽርክነታት ዝድህስስ ክህሉ እዩ። ካብ ትግራይ፣ ካብ ኢሊት ናይ ትግራይ ኣንጻር ኤርትራ ተፈንዩ ዘሎ ዘመተ ድማ ክንርኢ ኢና። ቁጠባ ናይ ኢትዮጵያ ክንርኢ ኢና፣ ምስ ናይ ኤርትራ እናነጻጸርና ብዙሕ መሃሪ ትሕዝቶ ክህልዋ እዩ። መጀመርያ ብዛዕባ እዚ፣ በዚ ወርልድ ሄድላይን ክንጅምር ኢና። በዚኣ እስከ ንጀምር። ፕሊስ ላይክ ግበሩ፣ ሰፖርት ግበሩ። ናትኩም ደገፍ ኣገዳሲ እዩ። እዚ ትሕዝቶ እዚ ድማ ናብ ኩሉ ይብጻሕ። ክሳብ መወዳእታ ምሳይ ጽንሑ። I'm really, really sure ነዛ ቪድዮ ክትፈትዋ ኢኹም። We continue to be concerned about the role that any firms, including those in the PRC, are playing in Russia's military procurement. I stress that companies, including those in the PRC, must not provide material support for Russia's war, and that they will face So, እዚ ጉዕዞ ናይ ሚኒስትሪ ቁጠባ ናይ ኣሜሪካ ወይ ከዓ ትሬጀሪ ሴክረተሪ ትበሃል ጀነት የለን ልዑል ኣገዳስነት ዘለዎ እዩ። ኣብ 2023 ኣብ መንጎ ኣሜሪካን ቻይናን ዝነበረ ምትፍናን ርግእ ኢሉ ኣብ ወርሒ 11 ናይ 2023 ፕሬዚደንት ናይ ቻይና ዢ ሺንፒን፣ ሽሙ ጠፋኒ ኩሉ ግዜ፣ ፕሬዚደንት ሺ ዝበሃል ሺን፣ ናይ ኣሜሪካ ጆ ባይደንን ኣብ ሳን ፍራንሲስኮ ኣሜሪካ ተራኺቦም ነይሮም። እዚ ድማ ነተን ክልቲአን ሃገራት ነቲ ምትፍናን ዘረጋግእ ኩነታት እዩ ነይሩ። ከም መቐጸልታ ናቱ መበል ካልኣይ ግዜ ንቻይና ትገይሽ ዘላ ኩነታት ናቶም ኣብ ቁጠባ፣ ኣብ ሽርክነት፣ እቲ ኣብ መንጎአን ዘሎ ብርቱዕ ርሱን ውድድር መዕለቢ ንኽረክብ እዩ ተባሂሉ ነይሩ። እንተኾነ እቲ ውጽኢት ናቱ ኣሜሪካ ኣብ ውድድር ትሰዓር ከም ዘላን ስዕረታ ክትእመን ስለ ዘይትደሊ ዘላን ንቻይና ጠጠው ንምባል ንኽትእግድ ኣብ ውሽጢ ቻይና ኮይና እያ ተፈራርህ ዘላ። ሚኒስትር ቁጠባ ናይ ኣሜሪካ እንታይ ትብል ዘላ? ንራሽያ ትሕግዙ ስለ ዘለኹም እንተዘየቋሪጽኩሞ ክንእግደኩም ኢና። መን እዩ ንመን ክእግዶ ኣብዚ እዋን እዚ? ምናልባት ቻይና ኣብዚ እዋን እዚ ነቲ ቅልጡፍ ምዕባለ ናቶም ሓጹር ከይትኾኖም ወይ ከዓ ሙኻልፍ ከይትኾኖም ኢሎም እዮም ንኣሜሪካ ሪስፔክት ዝህብዋ ዘለዉ እምበር ኣብ ቁጠባ ናይ ዓለም ኣገዳስነት ዘለዋ ኣሜሪካ ኣይኮነትን ኣብዚ እዋን እዚ፣ ቻይና እያ ኣገዳስነት ዘለዋ። ስለምንታይ? ዓለምና ዝበዝሐ ዝደልዮ ንብረትን ሰርቪስን ካብ ቻይና እዩ ዝመጽእ ዘሎ፣ ካብ ኣሜሪካ ኣይኮነን። ምናልባት ካብ ኣሜሪካ ኣጽዋር ክመጸካ ክእል፣ ልዕሊ ኩሉ ድማ እቲ ናይ ባንኪንግ ሲስተም ቁጽጽር ስለ ዘለዋ ክትእግድ ትኽእል እያ። ክትገብሮ ትኽእል ካልእ ግን የለን። ድሮ ኣብ ቻይና ብዙሕ እገዳ ኣውሪዳ ኣላ፣ ኣብ ራሽያ ድማ ኣውሪዳ ኣላ። ሰለስቲኦም መራሕቲ ኣብ ሓደ ግዜ ይራኸቡ የለውን፣ ግን ኣብ ሓደ ቦታ ምህላዎም ድማ ልዑል ኣገዳስነት ኣለዎ። ንቐጽል። Significant consequences if they do. And I reinforce that any banks that facilitate significant transactions that channel military or dual-use goods to Russia's defense industrial base expose themselves to the risk of US sanctions. So እንታይ ትብል ዘላ ቅድሚ ናብ ቻይና ምስጋርና፣ ንራሽያ ብዝኾነ ይኹን መንገዲ፣ ብወተሃደራዊ መንገዲ ትሕግዝዋ ኣለኹም ኢኹም። ነዚ ሓገዝ ናይ ራሽያ ዘሳልጡ ዘለዉ ባንክታት ይኹኑ ትካላት ናይ ቻይና ኣሜሪካ ክትእግዶም ምዃና ኣብ ውሽጢ ኣሜሪካ ኮይና፣ ኣብ ውሽጢ ቻይና ኮይና እያ ትዛረብ ዘላ። ትዕቢትን ልዕልነት ናይ ኣሜሪካ ንበይኑ እዩ፣ ኣብ ዓለም ተራእዩ ይፈልጥን እዩ። ምናልባት ኣብዚ ሓፂር ታሪክ ድማ ተራእዩ ይፈልጥን እዩ። ኣብ መሬት ቻይና ኮይና ንቻይና ተፈራርህ ኣላ። ኣብ ሃገር ኣፍሪቃ ኮይና ንኣፍሪቃ ተፈራርህ። እዚ ከዓ መን ከማና ዝብል ንነዊሕ ዓመታት ዝተኸተልዎ ፕሬዚደንት ኢሳያስ ሄጀመኒ ወይ ከዓ ካልኦት ዓለማት እውን ዝገልፅዎ ዓብላልነትን ግበታን ፀብለልታ ኣለና ናይ ዝብል መንፈስ እዩ። ካብኡ ዝተበገሰ እዩ። ስለዚ እንታይ ትብል ዘላ? እቲ ፒውር ኤግዛምፕል ናይ ክልቲኦም ውድድር፣ ኣብቲ ውድድር ናይ ቴክኖሎጂ፣ ኣብቲ ውድድር ናይ ቁጠባ ቻይና ትቕድማ ስለ ዘላ፣ ኣብቲ ኖርማል ቁጠባ ጥራይ ዘይኮነ ከዓ ኣብቲ ናይ መፃኢ ቁጠባ ዝበሃል፣ ናይ መፃኢ ቁጠባ እንታይ እዩ? ሓምላይ ኤነርጂ፣ እዚ ግሪን ኤነርጂ ዝብልዎ፣ ግሪን ሬቮሉሽን ዝበሃል ዘሎ፣ ኣብኡ ቻይና ብዝቐልጠፈ ስፒድ እያ ትኸይድ ዘላ፣ ትዕብልሎ ድማ ኣላ። ኣብ ኣርቲፊሻል ኢንቴሊጀንስ እውን ተመሳሳሊ፣ ኣብ ስፔስ ተመፃኻ፣ ኣብ ካልእ ቴክኖሎጂ እውን እንተኾነ ኣብ ኩሉ ዓውዲ ቻይና ትቐድም ኣላ ንኣሜሪካ። ኣሜሪካ ድማ ገለ ነገር እንተዘይገይሮም ዓብላልነቶም ከብቅዕ ምዃኑ ተረዲዎም ኣሎ። ስለዚ ንቻይና ከመይ ጌርና ንሓፅራ፣ ቀስ በሉ፣ ጠጠው በሉ ብምባል ከፈራርዋ ጀሚሮም ኣለዉ። ንቐፅል። ሕጂ ናይ ራሻ እውን መልሲ ይብሎ ክንሪኦ ኢና። US sanctions. Relevant countries should not attack the normal relations between China and other countries, or the legitimate rights and interests between China and other countries' companies. China will take measures to safeguard its legitimate interests and rights. Well, I think this whole episode is very characteristic of the communication and diplomatic style that the United States, for some reason, chooses to practice. Her visit to China came after a long-awaited. So at the end of the day እንታይ ኢና ንርኢ ዘለና? ኣሜሪካ ንቻይና ምስ ራሻ ዘለዋ ዝምድና ክትሓፅሮ ትፍትን ኣላ። ስለምንታይ እዩ? ክልተ ዕላማ እዩ። ሩስያ ኣብቲ ኩናት ምስ ዩክሬን ዘሎ ከምቲ ኣሜሪካን ኤውሮጳን ዝተፀበይዋ ኣይከደትን። ብቁጠባ ክትወድቕ ዝሓሰብዋ ሓይላ፣ ወታደራዊ ድማ ዓብላልነት ኣርእያ። ክልቲአን ነጥብታት ድማ ንኣሜሪካን ኤውሮጳን ስግኣት ፈጢሩሎም ኣሎ። ስለዚ ንራሻ እቲ ሓደ ካብቲ ምንጪ ናይ ዝዕቤት ኮይኑ ዘሎ ድማ ቻይና እያ። ቻይና ንራሻ መጀመርያ ኤውሮጳን ኣሜሪካን ነቲ ነዳዲ ብምሕሳም እገዳ ብምግባር ነዳዲ ናይ ራሻ ከይትገዝዎ ክትደክያ ኢሎሞ። ቻይና ድማ ዝበዝሐ ነዳዲ ትገዛላ ኣላ ንራሻ። ስለዚ ነዳዲ ትገዛላ ኣላ፣ ብግምጣል ድማ እንታይ ትነግድ ኣላ ምሳ? ብዙሕ ቴክኖሎጂ፣ መኻይን፣ ኤሌክትሮኒክስ፣ ኩሉ ዘድልያ ዘሎ ንቻይና ትባል፣ ንራሻ ትባላ። እዚ ከዓ ድንጋፀ ኣይኮነን። ቀደም ኣሜሪካን ኤውሮጳን ብሒተንኦ ዝነበራ ዕዳጋ ናይ ራሻ ሎሚ ቻይናን ካልኦት ሃገራት ኤስያን ቱርኪ ካልኦት እውን ክረብሓሉ ጀሚረን ኣለዋ። ኤውሮጳን ኣሜሪካን ድማ ቢግ ሉዘርስ ኮይኖም ኣለዉ። ሓደ ሕሱርን ፅፉፍን ነዳዲ ናይ ራሻ ከሲሮም፣ ዕዳጋ ድማ ከሲሮም። ንራሻ ግን ክልቲኡ ቀደም ናብ ኤውሮጳ ናብ ኣሜሪካን ዝኸይድ ዝነበረ ናብ ካልእ ዓለም ይኸይድ ኣሎ፣ ረብሓታታ ድማ ይቕፅል ኣሎ። እቲ ንግዲ ምስ ቻይና ዘሎ ድማ ናብ ዝለዓለ ጥርዚ ስለ ዝደየበ እቲ ኣሜሪካን ኤውሮጳን ዝሃቀንዎ እገዳ ይኹን ወተሃደራዊ ስጉምቲ ብክልቲኡ ኣይተዓወቱን። ሕጂ ክገብርዎ ዝኽእሉ ንራሻ ክንስዕራ ተኮይና ቻይና ክትእለ ክትግል ኣለዎ ዝብል ዘረባ እዩ። ቻይና ኸ እንታይ ገዲሽኩም እያ ትብሎም ዘላ? ንሕና ንረብሓና ንኸይድ ኣለና። ነዋሕ ቪድዮ እያ እዚኣ፣ ምናልባት ንእሽተይ ክንሰምዓ ኢና፣ ክምለሳ ክፍትን እየ፣ because we cannot cover the biggest parts። ናይ ኣሜሪካ ኣብዚ ለንቀነ ዝተዛረቦ ክንሰምዕ ክንፍትን ኢና። The American president managed to secure. He needs it more than the Chinese side. And the two leaders agreed that Madam Yellen would travel to China to strengthen dialogue. And for some reason, Americans believe that telling other countries what to do and telling it in a very rude, diplomatically rude manner is going to strengthen this dialogue. It's not just Madam Yellen, but for example, Secretary of State Antony Blinken, who behaves in pretty much the same manner, trying to get into some sort of communication. So ብሓፈሻ ኣሜሪካ ፉል ፎርስ፣ like ናይ ኣሜሪካ ዓብላልነትን ትዕቢትን ኣብ ቅድሚ ካሜራ ናይ ዓለም ብዝለዓለ ይንፀባረቕ ኣሎ። ኣሜሪካ ዲፕሎማቲካሊ ትዕወት የላን፣ ብቁጠባ ትዕወት የላን። እቲ ዝነበራ መብዛሕትኡ ሰብ ከምዚ ናይ ሰባት ደቂ መሰላት ተኸብር እዩ ዝመስል ነይሩ ቀደም። ኣይትኸብር እንድያ ግን ካብ ቀደም ግን ከምኡ ዓይነት ስእሊ እያ ትነግር ነይራ። ጉዳይ ናይ እስራኤልን ጋዛን ስለ ዝመፀ ድማ ብፍፁም ኣብኡ እውን ከምዘየላ። ስለዚ ክሳብ ሕጂ እቲ ናይ ጋዛ ኩነታት ጠጠው ንኸይብል ጌራ ዘላ ጥራይ ዘይኮነስ ነቲ ዝግበር ዘሎ ጭፍጨፋ እተተባብዕን ትድግፍን ዘላ ኣሜሪካ ምዃና ተነፂሩ እዩ። ኣብዚ እዋን እዚ ካልኦት ኩለን ሃገራት ዋላ ኤውሮጳ እውን እንተኾነ እግረን የሕፂረን ኣለዋ። ኣብዚ እዋን እዚ ኣሜሪካ ሙሉእ ብሙሉእ ንእስራኤል ትድግፋ ዘላ። እዚ ሓደ እዩ። ኣብ ካልእ ኣብ ሑቲ ኣብ ጥቃ ቀይሕ ባሕሪ ክትዕወት ኣይከኣለትን። ምስ ራሻ ዝገበረቶ ስጉምቲ ኣሜሪካ ዘበገሰቶ እዩ። ፕሬዚደንት ኢሳያስ ብፅቡቅ ግዜ ተረኺበ ከቕርበልኩም እየ። ብፅቡቅ ገይሩ ገሊፅዎ እዩ። እዚ ኩነታት እዚ ሓድሽ ኣይኮነን፣ ንነዊሕ ዓመታት ዝተዳለወሉ እዩ። ኣብኡ እውን ኣይተዓወተትን፣ ራሻ ትዕወት ኣላ። ብቁጠባ ከምቲ ዝድለ ይኸደላ የለን። ቁጠባ ናታ መመሊሱ ንታሕቲ ይኸይድ ኣሎ። ኣርቲፊሻሊ ዝዓቢ ዝመስል ዘሎ እምበር ህዝቢ ኣሜሪካ መነባብሮ ናቱ ንታሕቲ ገፁ እዩ ዝኸይድ ዘሎ። ዕዳ ናይቲ ሃገር ኤክስፖኔንሻል ዓብዩ ኣሎ። ኣብ ዓለም እቲ ዝዓበየ ዕዳ ዘለዋ ሃገር ኣሜሪካ ኮይና ኣላ። እቲ ዕዳ ናታ ድማ ብዝቐልጠፈ ቅልጣፈ ይኸይድ ኣሎ። ገለገለ ሰባት እንታይ ኢልኩም ሓቲትኩምኒ፣ ኣሜሪካ ገንዘብ ፕሪንት ትገብር ተኮይና ፕሪንት ገይራ ዕዳ ዘይትኸፍል ኢሉ ሓደ ሓቲትኒ። ኖ፣ ፕሪንት ትገብር ክንብለኩም ከለና ዕዳ እያ ፕሪንት ትገብር፣ ገንዘብ ኣይኮነትን ፕሪንት ትገብር። ስለዚ እቲ ፕሪንት ምግባር ዝበሃል ተለቂሕካ እዩ፣ ባላንስ ሺት ዝበሃል ኣሎ። ስለዚ በዚ ገንዘብ ክትውስኽ ከለኻ ዕዳኻ ድማ ማዕረ እዩ ዝውስኽ። ክልተ ሳይድ ናይ ባላንስ ሺት፣ እዚ ፋይናንስ እዩ፣ ኣብ ካልእ ኣርእስቲ ከይንኸይድ ኢለ። ስለዚ ነፍሲ ወከፍ ኣሜሪካን ኤውሮጳን ፕሪንት ይገብሩ ክብለኩም ከለኹ ናበይ እዩ ዝውስኽ? ናብ ዕዳኦም እዮም ዝውስኹ ዘለዉ። እቲ ዕዳ ናቶም እንታይ ዝሓንቆም ዘየለ ኮይኑ እምበር ዕዳ ናቶም እናወሰኹ እዮም ኣፅዋር ውግእ ዝእውጁ ዘለዉ፣ ኣፅዋር ዝገዝኡ ዘለዉ ብዕዳ እዩ። ስለዚ ፕሪንቲንግ ማለት ናይ ኣሜሪካ ወይ ንኤውሮጳ ሪዘርቭ ካረንሲ ዓይነት ስለ ዘለዎም ፕሪንት ክገብሩ ከለዉ ዕዳ ይገዝኡ ኣለዉ፣ ብዕዳ ገይሮም ይኸዱ ኣለዉ ማለት እዩ። ስለዚ እዚኣ ክትበርሃልኩም ኣለዋ። ኣብዚኣ ሕልፍ ኢለ ሓንቲ ኣርእስቲ ነይራ፣ ቻይናዊ ኤክስፐርት ነዚ ክገልፆ ከሎ እስከ ንስምዓዮ እንታይ ይብል። ድሕሪኡ ናብቲ ናይ ካልእ ክሰግር እየ። Within both countries. Well, let's discuss this all with our guest now, Nelson Wong, Vice Chairman of the Shanghai Center for RIMPAC and International Studies and a Valdai Club expert. Many thanks for your time today, Mr. Wong. So the US is accusing China of helping Russia in the Ukraine conflict and is threatening Beijing with sanctions. What's your reaction to such attempts to dictate the rules, especially when the West itself keeps fueling Kiev's war machine? Well, I think, first of all, the US and some of the Western, their partners, are quite clear that the sanctions against Russia have not been successful in stopping the conflict in Ukraine. Quite to the contrary, with what's going on in the battlefield, we know quite clearly who is on the winning side. But when it comes to Secretary Yellen's remarks warning China for not sending weapons to Russia to facilitate military support for Russia, So እንታይ ዝብል ዘሎ? መጀመርያ እቲ ጉዕዞ ናይ ኣካይዳ ናይ ኣሜሪካን ኣዘራርባ ናይ ኣሜሪካን እቲ ዝፈተንዎ እገዳ ይኹን ስጉምቲ መን ከም ዝተጎደ ንፁር ኮይኑ ኣሎ። ኣብዚ እዋን እዚ መን እዩ ዝልምን ዘሎ? መን እዩ ሓገዝ ዝደሊ ዘሎ? ናይ መን ቁጠባ እዩ ዝበላሸ ዘሎ? ናይ መን ኣይኖት ሃገራት እየን ኣብ ቅልውላው ኣትየን ዘለዋ? ስለዚ እቲ እገዳ ኣብ ልዕሊ ራሽያ ከምኡውን ኣብ ቻይና ዝገበርዎ ንመን ቀንዲ የቐንዙ ኣሎ? ኣብዚ እዋን እዚ ዘረባ ዘድልዮ ኣይኮነን። ኣሜሪካን ኤውሮጳን እየን ዋጋ ዝኸፍላሉ ዘለዋ። ሓደ እዚ ኢሉ ኣሎ። ብፍላይ ኤውሮጳ ዋጋ ይኸፍልሉ ኣሎ። ራሽያ ኣይኮነትን ሕማቕ ዘላ፣ ኤውሮጳ፣ ቁጠባ ናይ ኤውሮጳ ሕማቕ ዘሎ ይብላ ኣሎ። ቁጠባ ናይ ኣሜሪካ ሕማቕ ዘሎ። ካልኣይ ኣሜሪካ ንቻይና ክትእዝዝ ኣይትኽእልን እያ ይብላ ኣሎ። ቻይና ምስ መን ዝምድና ትገብር፣ ምስ መን ትነግድ፣ ምስ መን ረብሓ ትገብር ንዓይ ዝምልከት። እቲ ውግእ ኤውሮጳ እንድሕር ኣዊጆም ኣለዉ ንዖም ዝምልከት እዩ። ህንዲ እውን ቅድሚ ሕጂ ከምኡ ኢላቶም እያ። ኩነታት ናትኩም ንዓኹም እዩ ዝምልከት። ንሕና ምስ መን ንነግድ፣ ብኸመይ መንገዲ ንነብር፣ ብኸመይ ንኸይድ ንዓና እዩ ዝምልከት። ኣብ ዓድና ኣብ ከባቢና ውግእ ክኸውን ከሎ ኤውሮጳ ብዛዕባኡ ተዛሪብኩም ኣይትፈልጡን ኢኹም። For some reason ናትኩም ውግእ ግን ናይ ሙሉእ ዓለም ውግእ ጌርኩም ወይ ከዓ ፀገም ናይ ሙሉእ ዓለም ፀገም ጌርኩም ክሸጥዎ ትፍትኑ ኣለኹም ብምባል ሚኒስትሪ ጉዳያት ወፃኢ ናይ ህንዲ ጀይ ሻከር ዝበሃል ፅቡቅ ገይሩ መሊሱሎም ነይሩ ኣብቲ ግዜ ኩናት ዝጀመረሉ። ሕጂ ድማ እዚ ኤክስፐርት እንታይ ይብላ ኣሎ? ጉዳይ ናይ ኣሜሪካን ኤውሮፓን ንሳቶም ኣብ ቅልውላው ስለ ዘለዉ ነቲ ቅልውላው ካብኡ ንክወፁ ንካልኦት ሃገራት ሽግር ክፈጥሩ ይፍትኑ ኣለዉ። እዚ ድማ ቅቡል ኣይኮነን እዩ ዝብል ዘሎ። እዚ እቲ ትንተና ብካልእ ወገን ንሪኦ ፀኒሕና። ሕጂ ቀጥታ ካብ ኣፎም ክንሰምዖ ክንፍትን ኢና። መጀመርያ ሚኒስትሪ ጉዳያት ወፃኢ ናይ ራሽያ ዝተዛረቦ እስከ ንስማዕ። That we work on in economics, investments, and other areas do deal directly with aspiring to establish a multipolar world where there is no place for hegemony, monopoly, or neo-colonial practices that are so intensively used now by the US and the so-called collective. So እቲ ቋንቋ ሕጂ ንፁር እዩ ኮይኑ። እቲ ቀደም እናሸፋፈንካ ገለ መለ እዩ ነይሩ። ሕጂ ፊት ንፊት እያ ኮይና ዘላ ኩነታት። እንታይ ዝብል ዘሎ ሰርጌይ ላቭሮቭ? ኩሉ እቲ ቋንቋ ኣሜሪካ ትዛረቦ ዘላ ሄጀመኒ ወይ ከዓ ግበታ እዩ። ሕጊ የለን፣ ገለ የለን፣ ንሕና ዝበልናዮ ግበሩ፣ ንሕና ኢና ናይ ዓለም ቦስስ፣ ናትና ኣካይዳ ጥራይ ክትክተሉ ኣለኩም እዮም ዝብሉና ዘሎ፣ ካልእ ኣይኮነን። ንሶም ተፀሊኦምካ ኩሉ ሰብ ክፀላእካ ከም ዘለዎ፣ ንሶም ተፈትዮምካ ጥራይ ከዓ ቁጠባኻ ፅቡቅ ክኸውን ከም ዘሎ። እዚ ከዓ ንሕና ኢና ዓብለልቲ፣ ንሕና ኢና ኩሉ ንገብር፣ ኣብ ትሕተና እያ ዓለም ዝብል ኣዘራርባ መወዳእቱ በፂሑ ይብል ኣሎ። ኣብዚ እዋን እዚ ከምኡ ዓይነት ኣካይዳ የለን። ኤቭሪ ታይም ራሽያ ወይ ቻይና ነዚ ቃል እዚ ክጥቀምሉ ከለዉ ኤርትራ ፅቡቅ እዩ ክስምዓ ዝኽእል። ስለምንታይ? በቲ ናይ ዩኒፖላር ወይ ናይ ኣሜሪካን ኤውሮጳን ዕብለላ ሓንቲ ዓብዪ ዋጋ ዝኸፈለት ሃገር ኣብ ኣፍሪካ ኤርትራ እያ። ክንዲ ኤርትራ ዋጋ ዝኸፈለ የለን። ኤርትራ ድማ ብዘይገበረቶ ገበን እዩ። ስለዚ እዚ ናይ ዩኒፖላሪቲ ወይ ከዓ እንኮ ቀፅራዊ ሓይሊ ዝነበረ ኣካይዳ ንሱ እናደቀሰ ኣንፃሩ ሃገራት ክለዓላ ከለዋ፣ ብፍላይ ድማ እተን ዓበይቲ ሃገራት ኣንፃሩ ፊት ንፊት ክገጥምዎ ክጅምራ ከለዋ፣ ኣብ ዓውደ ውግእ ጥራይ ዘይኮነስ ብቁጠባ ኣብ ዲፕሎማሲ ናይ ዓለም ክመፅእ ከሎ፣ እዚ ነዚ ኩሉ በሰላታት ተሰኪማ ትኸይድ ዘላ ሃገር ኤርትራ ፅቡቅ ዜና እዩ። ኤርትራ ድማ ኣብ ስፖትላይት የላ ወይ ኤርትራ ኣይኮነትን ነዚ ትገብሮ ዘላ፣ ዓለማት ይገብርዎ ኣለዋ። ካብዚ ኩነታት እዚ ክትከስብ ትኽእል ሓንቲ ሃገር ድማ ኤርትራ እያ። ብኸመይ? ድሕሪ እዛ ኣርቲክል ካልኣይቲ ሓንቲ ኣገዳሲት ቪድዮ ኣላትኒ፣ ንዑ ብሰፊሑ ክንሪኦ ክንፍትን ኢና። ንቐፅል ንስምዓዮ። ስለዚ መወዳእታ ናይ ኣሜሪካን ኤውሮጳን ዕብለላ መወዳእቱ ከም ዝበፅሐ እዩ ዝነግር ዘሎ ሰርጌይ ላቭሮቭ ሚኒስትር ጉዳያት ወፃኢ ናይ ሩስያ። West. Russia and China will strive to correct the situation in international relations and will stand for democratizing such relations. We need to maintain the spirit of dialogue and partnership instead of confrontation. We need to combat any desires of hegemonism and suppression and attempts at spurring divisions and confrontation. It is important to advocate a multipolar Again, ዋንጊ ድማ ሚኒስትር ጉዳያት ወፃኢ ናይ ቻይና ድማ ልክዕ ከምቲ ናይ ራሻ ተመሳሳሊ ቋንቋ ድማ ይዛረቡ ኣለዉ። ክንዲ ምንታይ ኣላይንድ ወይ ከዓ ኣብ መስመር ከም ዘለዉ እዩ ዘስምዓካ። እዚ እንታይ ዝብል ዘሎ ኣብዚ እዋን እዚ ነፍሲ ወከፍ ሃገር ብዲፕሎማሲ ብሰላምን ብገለን ደኣ እምበር ብምፍርራህን ብምዕግርጋርን ኣነ ዝበልክዎ ግበሩ ሄጀመኒ ማለት እዩ ብምግባትን ብምፍርራህን ብምርዓድን ክኸውን የብሉን። ነፍሲ ወከፍ ሃገር ሕርያ ኣለዋ፣ ልኡላውነት ዘለዋ ሃገር ድማ ሕርያ ክትገብር ኣለዋ፣ ሕጊ ክሳብ ዘይጠሓሰት እናበለ ይዛረብ ዘሎ። ዓለም ግን ክሳብ ሎሚ ብናይ ኣሜሪካ ሕጊ እያ ትኸይድ ነይራ። ኣሜሪካ ንባዕላ ሕጊ ከም ድሌታ ክትጥሕስ ትኽእል እያ። ካልኦት ክጥሕሱ ከለዉ ንሳ ትደልዮም እንተኮይና ንረብሓ እንተኮይኑ ፀገም የብሉን። ኣንፃር ረብሓ ግን ዋላ ሕጊ ተማዚዝካ እናኸድካ ከለኻ ከም ኤርትራ ዝኾነ ነገር ከይገበርካ ከለኻ ባዕላ ጠቂና፣ ባዕላ ከሲሳ፣ ባዕላ ዳኛ ኮይና፣ ምስክር ኮይና፣ ፈራዲት ኮይና ባዕላ መቕፃዕቲ ከተውርደልካ ትኽእል እሞ ዓለም ሙሉእ ድማ ከም ዝቐፅዓካ ክትገብር ትኽእል ነይራ። ናብ ካልእ ከድና ኣብነት ኣይንደልና፣ ኣብ ሃገርና ዘጋጠመን ዝቕፅል ዘሎን ኩነታት ስለ ዝኾነ እዩ እዚ። ስለዚ እዚአን ሃገራት እዚኣተን ዋላ ቻይና እውን ኣብዚ እዋን እዚ እገዳ ወሪድዋ ኣሎ። ስለምንታይ ኣጊዶም ኣለዉ? ንኸይትምዕብል። ቀልጢፍኩም ትሓልፉና ስለ ዘለዎም ሓንቲ ካብዚኣ ኣብዚኣ ዝዛረብዋ ዘለዉ ክህበኩም እየ፣ መብርሂት ክኮነኩም። ንእሽተይ ስእሊ ኣብዚኣ ሓደ ሰብ ኣብ ኤክስ ፖስት ገይርዋ ነይሩ። ኣሜሪካ እንተፈትያትካን እንተፀሊኣትካን መኽሰሲ ትስእን እያ ኢሉ። ኣብ ኣሜሪካ ሲ ኣብ 2021፣ ፕሊዝ ላይክ ግበርዎ እዚ ቪድዮ ናብ ካልኦት ከም ዝበፅሕ ግበርዎ። It's very very important ሕብረተሰብና ነዚ ክፈልጦ ክኽእል ኣለዎ። ምክንያቱ እቲ መንቁሕ ናይ ማእሰርቲ ክፍታሕ ተኮይኑ ሰብ ኩሉ ነዚ ክፈልጦ ስለ ዘለዎ። ኣብ 2021 ኣሜሪካ ንቻይና ብዝለዓለ ድምፂ ብምንታይ ትኸሳ ነይራ? ምክንያቱ ነዳዲ እናገበረት ብከላ ናይ ኣየር ተስዕብ ዘላ ቻይና እያ። ኩሉ እቲ ትገብሮ ዘላ ከሰል ብምቅፃል ዶ ብዙሕ ነዳዲ ገይራ እቲ ፋብሪካታት ናታ ንብከላ ናይ ዓለምና ብጣዕሚ ይሃስዮ ኣሎ፣ ገለ ክግበረሉ ክኽእል ኣሎ ብምባል 2021 እየ ዝብለኩም ዘለኹ ትማሊ እዚ። ኣብ 2024 ሕጂ ከ ጀነት ኣለን ብምንታይ ትኸሳ ኣላ? ካብቲ ትኸድዎ ዝነበርኩም ናይቲ ዓለምና ዘበላሹ ሕጂ ድማ ናብቲ ግሪን ናብቲ ቀጠልያ ሓምላይ ኤነርጂ ዝበሃል መፂኹም ሶላር ፓነልስ ተፍርዩ ኣለኹም፣ ብኤሌክትሪክ ዝሰርሕ መኪናታት ብብዝሒ ተፍርዩ ስለ ዘለኹም ኣቋርፅዎ ከዓ ትብሎም ኣላ። ስለዚ ንኣሜሪካ ክትሕጉሳ ኣይትኽእልን ኢኻ ብምባል ሓደ ፕሮፌሰር ናይ ኖርወይ ዘውፅኦ እዩ ነይሩ። እዚ ዘገርም እዩ። እዛ ስእሊ እዚኣ ነቲ ኩነታት እቲ ብዝበለፀ መንገዲ ናይ ኣሜሪካ ኣካይዳ ግለን ዴኒስ ዝተባሃለ ኖርወያዊ ይኮነን፣ ሓደ ካብቶም ኣብ ሶሻል ሚድያ ዓብዪ ተቐባልነት ዘለዎም ሰባት እዩ። ከምዚ ኢሉ ነዚኣ ኩነታት ኣሜሪካ መኽሰሲ ኣይትስእናልካን እያ፣ ዋላ ነቲ ኣሜሪካ ትደልዮ እንተጌርካ እውን መወዳድርታ ክሳብ ዝኾነት መኽሰሲ ኣይትስእናልካን እያ ብዝብል ቋንቋ እዩ ደፊንዋ ዘሎ። ንመለስ ናብቲ ናይ ቻይና። Transformation in the world is gaining momentum. The global south is growing stronger, and we will fight hegemony and policies of power and monopoly in world affairs. We will advocate the democratization of international relations. One thing that was clear throughout their statements is that they see the Russian-Chinese relationship as not just a bilateral relationship, which it is, but also as a model for great power relationship for the present and for the future. I think one top phrase that is So እዚ ኩነታት ናይ ራሽያን ቻይናን ሓደ ዓብዪ ነጥበ መቐይሮ ንዓለምና እናኾነ እዩ ዝመፅእ ዘሎ። ኣሜሪካ ክሳብ ሎሚ ካብ 1990 ብፍላይ ፊት ንፊት ኮንፍሮንት ዝገበራ ወይ ከምዚ ገይሩ ዝበድሃ ሓይሊ ይነበረን። ቻይና ቅድሚ ኩሉ ቁሩብ ዓመታት እውን ክትገብሮ ትኽእል ነይራ እያ። እዚ በይና ቻይና ግን ኣይትኽእሎን እያ ነይራ። ስለምንታይ? ልክዕ ከምቲ ንሕብረተሰበይ ዘውደቐቶ ነተን ካልኦት ሃገራት ምስ ቻይና ከም ዘይነግዳ ክትገብራ ትኽእል ነይራ። እቲ ዓብዪ ሚስካልኩሌሽን ናቶም ግን ቅድም ብራሻ ስለ ዝጀመሩ ቻይና ቀዳመይቲ ንቻይና እንተዘልምስዋ ነይሮም ራሻ ቁጠባ ስለ ዘይብላ ቀስ ኢሎም እውን ክኣልይዋ ይኽእሉ ነይሮም። ቅድም ምስታ ጌጋ መቀናቐንቲ ስለ ዝጀመሩ ብወታደራዊ ዓቕሚ ድማ ራሻ ካብ ቻይና ስለ ትሕይል ብወታደራዊ ዓቕሚ ንራሻ ክስዕርዋ ኣይከኣሉን። ብቁጠባ ድማ ንቻይና ክስዕርዋ ኣይከኣሉን። ኣብ ክልቲኦም ተሳዒሮም ዘለዉ ሕጂ። ብዲፕሎማሲ ድማ ዓለም ሎሚ ንቻይናን ንራሻን እዩ ዝያዳ ዘኽብር ዘሎ ካብ ንኣሜሪካ። ስለምንታይ? መብዛሕተን ሃገራት ዓለም ካብ ናይ ኣሜሪካ ስምብራት ስለ ዘለዎ። ኣሜሪካ ወይ ኤውሮፓ ዘይበደለቶ ሃገር የለን ኣብ ዓለም። ኣንጻር ኣሜሪካን ኤውሮፓን ንክዛረቡ ዓቕሚ ስለ ዘይነበሮ እምበር ዝበዝሐ ህዝቢ ዓለም፣ ዝበዝሐ ሃገራት ዓለም በሰላ ናይዘን ሃገራት ኣለዎም እዩ። ስለዚ ኣብ መንጎ ምርጫ ቻይና ሲ ክትብድለካ ኣይትኽእልን እያ፣ ኣብ ትብድለሉ ደረጃ ኣይበፅሐትን ኣላ። ድሓር ከኣ 4000 ዓመት ንድሕሪት ተመሊስካ ታሪክ ተንቢብካ ቻይና ዝበደለቶ ሃገር ኣፍሪካ የለን። ምስ ኣፍሪካ ርክብ የብላን ቻይና። ወይ ፅቡቅ ገይራትልካ ኣላ ወይ ርክብ የብላ ምሳኻ። ስለዚ ንቻይና ትፀልኣሉ ኣብነት ወይ ምክንያት ክህልወካ ኣይክእልን እዩ። ነምበር ዋን። ሃገራት ኤሮጳ እውን ተመሳሳሊ ወይ ሃገራት ላቲን ኣሜሪካ ንቻይና ወይ ብዛዕባ ቻይና ይግደሱን እዮም ወይ ካብ ብዛዕባ ቻይና ናይ ቻይና ፅልኢ እንተለካ ኮይኑ it's clear ኣብ ፕሮፓጋንዳ ናይ ምዕራብ ኣብ ርእስኻ ስለ ዝኣተወ ጥራይ። Because there is no reason ንቻይና ትፀልኣሉ ምክንያት። There is absolutely ዝኾነ ምክንያት የለን ንቻይና ከፅልኣካ ዝኽእል። እቲ ናይ ምዕራባዊ ሚድያ ፕሮፓጋንዳ ናብ ርእስኻ ስለ ዝኣተወ። ገለገለ ሰባት ኣለዉ እቲ ኮቪድ ኣብ ቻይና እንዲ ጀሚሩ። ኖ፣ ኮቪድ ኣብ ቻይና ካብ ናይ ኣሜሪካ ላቦራቶሪ ከይዱ እዩ ኣብኡ ኣትዩ። ኣሜሪካውያን ባዕሎም ኣብኡ ወሲዶሞ። ምናልባት ከተፅንዑ እንተደልዮም ከድኩም ኣፅንዕዎ። እቲ መጀመርያ እቲ ቫይረስ ኣብ ኣሜሪካ እዩ ተሰሪሑ፣ ላቦራቶሪ ናይ ኣሜሪካ እዩ ተሰሪሑ። ካብኡ እዮም ንቻይና ወሲዶሞ። ስለዚ ኣገይን ኩሉ ነገር ከነስተውዕል ክንክእል ኣለና። ሽም ናይ ቻይና ንምብልሻው ዝተገብረ ፈተነ እዩ ነይሩ። ኣባላሽዮሞ እዮም ንግዚኡ፣ ግን ስቲል ሓቂ ምውፅኡ ስለ ዘይተርፋ ኣብ መወዳእታ እዚ ኩነታት እዚ እናበርሀልና ይመፅእ ኣሎ። ንእሽተይ ንስማዓዮ። ኣብታ ቀንዲ ኣገዳሲ ሕመረት ናታ ክኣቱ እዩ ሕጂ። Going to be remembered from this presser, and that may enter geopolitical vocabulary, is joint resistance to double containment. It's no secret that the United States sees both the war in Ukraine and rising tensions around Taiwan as parts of two-pronged strategy. So ንራሻ ኣብ ፊት ንፊት ኣብ ዩክሬን ክዋግእዋ ከለዉ፣ እቲ ካልእ ኩሉ ዓይነት ውግእ ከሎ፣ ንቻይና ድማ ኣብ ታይዋን ናብ ውግእ ክወስድዋ ይፍትኑ ኣለዉ። ስለዚ ክልቲአን ሃገራት ተመሳሳሊ ሪስክ፣ ተመሳሳሊ ብድሆ የጋጥመን ኣሎ። ግዴታ እዩ ድማ ብሓደ ክሰርሓ። ብሓደ ክሰርሓ ጥራይ ኣይኮነን፣ ንኻልኦት ሃገራት ኣብ መስመር ናተን ከምፅኣ፣ እቲ ናተን ኔትወርክ ከስፍሕኦ። ቻይና በቲ BRI ዝበሃል፣ Belt and Road Initiative ዝበሃል፣ ኣብ ልዕሊ 60 ሃገራት፣ ኣክቹዋሊ ኣብቲ ዝሓለፈ ኮንፈረንስ ናቶም ልዕሊ 90 ሃገራት ተሳቲፈን ነይረን። ስለዚ ልዕሊ ካብተን 190 ዝኾና ሃገራት ዳርጋ ብጀካ ሒደት ምስ ቻይና ዘይትነግድ ሃገር የላን። ስለዚ ቻይና ንኣሜሪካ ኣብ ዓውዲ ቁጠባ ሓሊፋታ እያ፣ ኣብ ዓውዲ ኔትወርክ ናታ እውን ሰፊሕ እዩ። ነዚ ብሪክስ ብምባል ድማ ናብ ዝለዓለ ጥርዚ ከብፅሖ ይደልያ ኣለዋ። This is very very powerful and important milestone። ምክንያቱ እዛ ሕጂ ዘቕርበልኩም ዘለኹ ኩነታት ካብ መጠን ንላዕሊ ኣገዳስነት ክህልዋ እዩ። ግን ኣዝያ ከይትነውሓና ንግረ መንገደይ ቆረብትለይ ከብለልኩም ስለ ዘለኹ ነዚኣ እስከ ንስምዑ። ናይ ብሓቂ ነቲ እዋን ተንፀባርቕ ደርፊ ኢና ንሰምዕ ፀኒሕና። ናይ ባህር ድምፃዊ ፍሒራ ናይ ብሓቂ ትድነቕ ደርፊ እያ። ልክዕ መሰናኽል ኤርትራ ሓሊፋ ኣብቲ ድርኩኺት ናይ ፅቡቕ ግዜ በፂሓ ኣላ ጥራይ ዘይኮነሲ ኣቲናዮ ኣለና። እቲ መድረኽ ተኸፊቱ ኣሎ። ሕጂ ብኸመይ ቅልጣፈ ንኸይድ እዩ እቲ ጉዕዞ ተጀሚሩ ኣሎ። ሓድሽ እውን ኣይኮነን፣ ግን ከመይ ጌርና ነቀላጥፎ እዩ እቲ ሕቶ ዘሎ ሕጂ። እዛ ሕጂ ዘምፃልኩም ዘለኹ ቪድዮ፣ this is a major major news። ዓቢ ዜና እዩ እዚ። እዚኣ ዜና እዚኣ ጥራይሲ ነጥቢ መቐይሮ ናይ ዓለምና ክትከውን ትኽእል እያ። እንታይ እያ? ስምዑኒ። ፕሊስ ላይክ ግበሩ፣ ናብ ካልእ ኣብፅሕዋ። This is very powerful። ስምዑ ሕጂ። BRICS China makes major financial announcement. BRICS member China made a huge financial announcement last week indicating that they are launching a new currency swap program with developing countries. ቻይና እንታይ ኣዊጃ ኣላ? ድሕሪ ራሻ ቻይና ድማ ሓደ ዓቢ ፕሮግራም ምስ ዝምዕብላ ዘለዋ ሃገራት ኣፍሪካን ካልኦት ሃገራት ታሕቲ ዘለዋ ንላዕሊ ገፀን ተበጊሰን ዘለዋ ሃገራት ሓድሽ ዲል ጀሚራ ኣላ። ንሱ ድማ ካረንሲ ስዋፕ ፕሮግራም ዝበሃል እዩ። ናይ ባጤራ ምቅይያር ፕሮግራም። ንግዲ ናይ ዓለምና ብምንታይ ዝካየድ ተልና ክሳብ 2 ዓመት፣ ቅድሚ 2 ዓመት ገለ 90 ሚእታዊት ብዶላር እዩ ዝካየድ፣ ወይ 80 ሚእታዊት ብዶላር ተኮይኑ እቲ ዝተረፈ 10 ሚእታዊት ወይ 5 ሚእታዊት ብዩሮ፣ ንእሽተይ ክፋል ብየን ብካልእ ብገለመለ ነይሩ። ዶላር እያ ዶሚኔት ዝገብሮ። ኣሜሪካ ኣብ ዓዳ ኮፍ ኢላ ከላ ዝኾነ ንግዲ ምስ ኤርትራ ዘይብላ ክንሳ በቲ ዶላር ናታ ስለ ትጥቀም ዘለካ መን ይጥቀመሉ ነቲ ዶላር ናቶም ስለ ዝቆፃፀርዎ ድሌቶም ተደልዮም ይዓፁኻ፣ ተደልዮም ይእግዱኻ፣ ተደልዮም ገለ ገብሩኻ። ቻይና ድማ እንታይ ኢላ? ሎሚ ኣብ ዓለም ዝበዝሓ ሃገራት ምስ መን እየን ዝነግዳ? ምስ ቻይና። ስለዚ ኣብ መንጎ ኤርትራን ቻይናን ዶላር ንጥቀመሉ ምክንያት ስለምንታይ እዩ? እዚ ሕቶ እዚ ንነዊሕ እዋን ብዙሓት ሃገራት መልሲ ዝሰኣኑሉ ሕቶ እዩ። ፕሬዚደንት ናይ ብራዚል ቅድሚ 2 ዓመት ንቻይና ከይዱ ከሎ ድቃስ ለይቲ ዝኸልኣኒ፣ ካብ ድቃስ ምስ ተንሳእኹ ኩሉ ግዜ ኣብ ርእሰይ ዝመላለስ ብራዚልን ቻይናን ክነግዳ ከለዋሲ ስለምንታይ ዶላር ኣብ መንጎና ዝኣቱ? ኣሜሪካ ምሳና እንታይ ዘራኽብ ኣለዋ? ምስ ኣሜሪካ ክንነግድ ከለና ዶላር ክንጥቀም it's okay፣ ቅቡል እዩ ኢሉ። ቻይናን ብራዚልን ግን ንምንታይ ዶላር ኣብ መንጎና ንእቱ? እምነት ስለ ዘይነበራ ኣብ ንሓድሕደን። እቲ ዶላር ዝበሃል ካብ ቻይና እንተተቐቢልካዮ ካብ ኣርጀንቲና ድዩ ካብ ሳውት ኣፍሪካ ድዩ ካብ ጥልያን ድዩ ዝኾነ ክትገዝኣሉ ስለ ትኽእል ንኽትቀያይሮ እቲ ዝቐለለ ስለ ዝነበረ። እዚ ግን ስለምንታይ ነይሩ? ንዶላር ሰብ ስለ ዝኣመኖ እምበር ኣሜሪካ ቀጻሊ እያ ፕሪንት ትገብር። እዚ ኩሉ ውግእ ዝካየድ ዘሎ ብፍላይ ካብ 2001 ጀሚሩ ክሳብ ሕጂ ከባቢ 6 ትሪልዮን ልዕሊኡ እውን ገንዘብ ፕሪንት ገይራ ኣብ ውግኣት፣ ኖ ኖ፣ ልዕሊኡ ይኸውን እቲ ገንዘብ። ተረዲኦም? መዓት ገንዘብ ፕሪንት ገይራ ንውግእ ገይራ ማለት እዩ። እዚ ኸዓ ዕዳ ናታ ካብ 2000 ክሳብ ሕጂ ዳርጋ ዳብል ወይ ትሪፕል እዩ ኮይኑ ክንብል ንኽእል ኢና። ሶ ንመለስ ኣብታ ርእስና። እዚ ቻይና ኣምፂኣቶ ዘላ ፕሮግራም ንኤርትራ it's a greatest news ever። እቲ ዝዓበየ ብስራት ንኤርትራ እዩ። ምክንያቱ ዝኾነት ሃገር ምስ ቻይና ትነግድ ሃገር፣ ዝኾነት ሃገር ምስ ቻይና ንግዲ ዘለዋ ብባጤራ ናታ ናቕፋ ሂባ ናይ ቻይና ብናቕፋን ናይ ቻይና ባጤራን ስዋፕ ክገብሩ ክቀያየርዎ ይኽእሉ። ስለምንታይ ከምኡ ትብል ኣላ? ናይ ቻይና ባጤራ ኣበይ ክትገብሮ ትኽእል? ንኣብነት ግምት እየ ዝበኩም ዘለኹ። ናይ ባጤራ ብወርቂ ናትና ክንሸይጥ ከለና ናይ ቻይና ባጤራ እንተወሲድና ጎረቤትና መን ኣላ? ኢትዮጵያ ንኣብነት። ኢትዮጵያ ዝዓበየ ንግዲ ናታ ምስ ቻይና እዩ። ስለዚ ዶላር ኣየድልየካን እዩ። ኢትዮጵያ እውን ምስ ቻይና ስለ ትነግድ ዘላ ብባጤራ ናይ ቻይና ክትቀያየር ትኽእል ሓደ። እንተዘየለ ድማ ኤርትራ ምስ ቻይና ቀጥታ ብናቕፋን ብናታን እያ ትቀያየር ዘላ። ኣበይ ከይምለስ? ንኣብነት ኤርትራ ወርቂ ክትሸይጥ ከላ ወይ ከዓ ኤርትራ ንብረት ካብ ቻይና ክትገዝእ ከላ ብናቕፋ ክትከፍሎም ትኽእል። ብናቕፋ እያ ክትከፍሎም ትኽእል ዝብለኩም ዘለኹ። እቲ ናቕፋ ግን ቻይና እንታይ ይገብርዎ እዮም? ወርቂ ናትና ክገዝኡ ከለዉ ድማ ነቲ ናቕፋ ይመልሱልና። ስዋፕ ይገብሩ፣ ይቀያየሩ ማለት እዩ። ተረዲኹም ኣለኹም? እዚ ሓደ ዓቢ ዜና እዩ። ምክንያቱ ዶላር ንክትገዝእ ኣሜሪካ ኢንትረስት ሬት ከተዕብዮ ከላ ዋላ ሓንቲ ንግዲ ከይብልካ ከለካ ክራይሲስ ይኣትወካ። ፕሬዚደንት ናይ ኬንያ ዝበሎ እዩ። ፕሬዚደንት ናይ ኩለን ሃገራት ኣፍሪካ ብተደጋጋሚ ዝላደዩሉ እዩ። ንቐፅል። ብኸመይ ክሰርሕ እዚ ሲስተም እዚ? The currency swap allows the central banks of developing countries to sign an agreement with China that would facilitate trade in local currencies. Central banks can swap their local currencies for trade with China and save millions in exchange rates. The US dollar will play no role in the currency swap agreement, making local currencies the centerpiece of all transactions. Wow, this is a great news. እዚ ተደመሮ እቲ ካልእ ለውጢ ዝግበር ዘሎ እዚ ንዓለምና ሓርነት ክባ ዝኽእል እዚ እቲ ለውጢ ዓለምና ንነዊሕ ፀሚኣ ትፅበዮ ዝነበረት። ምስ ቻይና ጥራይ ኣይኮነን ግን ነፍሲ ወከፍ ሃገር ልኡላዊት ሃገር እያ ክንብላ ከለና ዶላር ናይ ኣሜሪካ እንድሕር ኮይኑ ልኡላዊ ይኮንካን። ኣሜሪካ ዶላራ ተዓፅያትካ እንድሕሪ ቁጠባኻ ዝዓኑ ኮይኑ ልኡላውነት የብልካ። እዚ ሕጂ ዝበሃል ዘሎ ግን ነፍሲ ወከፍ ሃገር ባጤራ ናታ እሳ እያ ትቆፃፀሮ። ብጀካ ኤውሮጳ ሕብረት፣ ኤውሮጳ ሕብረት እተን ሃገራት ልኡላውነት የብለንን። ግሪክ ባጤራ ናታ ስለ ዘይትቆፃፀሮ ኤውሮጳዊ ሕብረት ኣብ ብራስለስ ዝገብሮ ንሱ እዩ ዝውስኖ። ስለዚ ልኡላውነት ናትካ ተረክበ ኢኻ ባጤራ ናብ ካልእ ዓለም ከተሰጋግሮ ከለኻ። ኦፍኮርስ መኽሰብ ግን ኣለዎ፣ እሱ ረብሓ ኣለዎ፣ ክሳራ ድማ ኣለዎ። ኤርትራ ግን ሙሉእ ልኡላዊት ሃገር እያ፣ ባጤራ ናታ ባዕላ ኣለዋ፣ ዋጋ ድማ ከፊላትሉ። ካብ ብር ገዲፋ ናቕፋ ካብ ትጅምር እዩ እቲ ፀገም ምስ ኢትዮጵያ ዝጀመረ ዝበሃል። ብሓፈሻ ግን እዚ ሕጂ ንሪኦ ዘለና ንኤርትራ ይኹን ነተን ልኡላውያን ሃገራት እቲ ዝበለፀ መድረኽ ኢና ንርኢ ዘለና። ብባጤረአን ምስ ኤርትራ፣ ምስ ግብፂ፣ ምስ ቻይና ክትነግድ ፀኒሓ፣ ምስ ራሻ ክትነግድ ትኽእል። ቻይና ዝዓበየ መናግድታ መን እዩ? ራሻ እዩ ንብል ኣለና። ናይ ራሻ ዝዓበየ መናግድታ ኣብዚ እዋን እዚ ቻይና እያ ዘላ። ስለዚ ኤርትራ ካብ ነዳዲ ካብ ራሻ ክትገዝእ ከላ ብምንታይ ክትገዝእ ትኽእል? ተደልያ ብባጤራ ናታ፣ ተደልያ ድማ ኣብ ቻይና ወርቂ ሸይጣ ናይ ቻይና ባጤራ ሒዛ ፀኒሓ ንራሻ እንታይ ክትባ ትኽእል? እቲ ናይ ቻይና ባጤራ። ምክንያቱ ራሻ ንባዕላ ዘድልያ ነገራት ካብ ቻይና ስለ ትገዝእ ዶላር ዝበሃል ኣብቲ ሲስተም ይወፅእ ኣሎ። ምስ ስዑድያ ተመሳሳሊ እዩ። ስዑድያ ዝዓበየ ንግዲ ናታ ነዳዲ ናታ ይኹን ካልእ ምስ ቻይና እዩ ዘሎ። ተረፈ ምስ ራሻ እውን ኣለዎም። ስለዚ ኤርትራ ኩሎም መሻርክታ፣ ግብፂ ተመሳሳሊ ኣብ ዝሓለፈ ዓብዪ ኣናውንስመንት ገይራ ነይራ ካብ ዶላር ወፃኢ ንግዲ ክትገብር ከም ትደሊ። እዚ ድማ እቲ ዝበለፀ ንቁጠባዊ ዕቤት ናይ ሃገራት፣ ምክንያቱ ዶላር ናይ ኣሜሪካ ሓደ ካብቲ እቲ ቀንዲ መሳርሒ ናይ ማኒፑሌሽን ፕሬዚደንት ኢሳያስ ንፑቲን ብንፁር ተዛረበሉ ግዜ እውን ከምኡ እዩ ነይሩ። ብዚ ባጤራ እዚ ፕሪንት እናገበሩ ዘፍርይዎ ንብረት እኮ የብሎምን። ብዶላር ገይሮም ሓደ ካብቲ መቆፃፀሪ ናይ ዓለምና እዩ። እቲ ነቲ ባንክታት ምቁፅፃር ስዊፍት ዝበሃል ካልእ መቆፃፀሪ እዩ። ስለዚ ናይ ኣሜሪካ ዕብለላ ናይ ግዜ ሕቶ እዩ። ምስ ግዜ እቲ ዶላር ጥቕሚ ክህልዎ እዩ፣ ግን ኣብ መንጎ ሃገራት ንዘለዎ ንግዲ ግን እናጎደለ ክኸይድ እዩ። ብመንፅሩ ድማ ቁጠባ ናይ ኣሜሪካ ፀገም ከጋጥሞ እዩ ማለት እዩ። The move comes in line with the BRICS alliance looking to push local currencies first for trade and commerce instead of the US dollar. BRICS currency swap with China is worth a 553.49 billion. China is looking to sign currency swap agreements with 29 developing countries, including that of BRICS nations. The currency swap agreement will be worth $553.49 billion in local currency exchange without the interference of the US dollar. The development makes transactions of local currencies in the always trading mode on the foreign exchange market. The bilateral currency swap facilitates trade and investment options by adding a safety net for all local currencies. Each central bank can swap its local currencies for another and settle trade with lower exchange rates and fees. The move is a win-win situation for BRICS China and other developing countries as they can save costs for cross-border transactions. So እዚ ተበግሶ እዚ ድማ ኣብ መንጎ ራሽያን ቻይናን ጥራይ ዘይኮነስ እተን ብሪክስ ዝበሃላ 10 ሃገራት ክጥቀማሉ ከም ዘለዋ። 10 ሃገራት ክንብል ከለና ንኤርትራ ኩለን ጥቃ ዘለዋ ሃገራት ኢና ንዛረብ ዘለና። ኢራን፣ ስዑድያ፣ ኢማራት፣ ግብፂ፣ ኢትዮጵያ እዚአን ጎረባብቲ ኤርትራ ዘለዋ እየን። ስለዚ ኤርትራ ብቐሊሉ ክትነግደለን ትኽእልን ርክብ ዘለወን ሃገራት እየን። እሳተን ድማ ነዚ በብናትካ ባጤራ ንምጥቃም ዝብል ተበግሶ ይቕበልኦን ይደፍኣሉን ስለ ዘለዋ፣ ኩለን ድማ ረብሓ ስለ ዘለወን ካብኡ ኩላተን ይኽተልዋ ኣለዋ። እዚ ድማ ነቲ ሊበራሊዝ ወይ ከዓ ሓርነት ናይ ሃገራት ወይ ናይ ኣሜሪካ ዓብለላን ግበታን ምዕማፅን ከጉድሎ ከም ዝኽእልን ኤውሮጳ ድማ ብመንፅሩ ዝገደደ እቲ ባጤራ ናቶም ዋላ እኳ ቁሩብ ተጠቃምነት እንተነበሮ ዝገደደ ፀገም ከጋጥሞም ከም ዝኽእል ሓደ። So እዚ ዓበይቲ ዜናታት እዩ። ሕጂ ንመለስ ናብ ናይ ኤርትራ ጉዳይ። መቸም ኣብዚ ለንቀነ ዘረባታት መፂኡ ዘሎ ካልእ ኣርእስቲ እንድዩ። በዚ ክንጅምር። እዚ ከዓ ኩሉ ብዛዕባ ናብ ፖለቲካ ገፅና ክንኣቱ ኢና። ንመለስ ኣብዚ። Listen here. We also call on Eritrea immediately to withdraw all its troops from Ethiopia and to play a constructive role in the region. As a member of the Human Rights Council, Eritrea is required to observe the highest standards in the promotion and protection of human rights. So ናይ ላክሰምበርግ ቫይስ ፕሬዚደንት ወይ ከዓ ወኪል ኣብዚ ናይ ሰብኣዊ መሰላት መጋባእያ ማለት እዩ፣ ሰራዊት ናይ ኤርትራ ካብ መሬት ናይ ኢትዮጵያ ክወፅእ ከም ዘለዎ ንፅውዕ እዩ ዝብል ዘሎ። ኣበየናይ ቦታ ናይ ኢትዮጵያ እዩ ዘሎ ሰራዊት ናይ ኤርትራ? They don't care። እዚ ዘረባ እዚ ክድርብይዎ ኣለዎም ኣብ መጋባእያታት። ምክንያቱ ሓደ ካብቲ እሱ ጥራይ ግን ኣይኮነን። ንመለስ ኣብዚ ክልተ ነገራት እየ ኮምባይን ገብር። ኣብዚ እውን ኣሎ ሓደ ሪሊ ናይ ፖለቲከኛ ናይ ትግራይ ኣብ ውድብ ጥዕና ዓለም ዳይሬክተር እዩ ዝበሃል፣ ግን ፖለቲካ ናይ ትግራይ ቀዳምነት ዘገድሶ እዩ። ብዛዕባ ናይ ኣምሓራ ተዛሪቡ ይፈልጥን እዩ። ናይ ኢትዮጵያ ኩነታት ብጀካ ናይ ትግራይ ካልእ ኣየገድሶን እዩ። Listen now. Fragile security and deteriorating humanitarian conditions, especially in health and nutrition, the people of Irob and Zalambessa in Tigray, Ethiopia, continue to be harassed and intimidated by Eritrean forces, including to forcibly change their identities. Lasting peace. So እንታይ ዝብል ዘሎ ዶክተር ቴድሮስ ማለት እዩ፣ ዳይሬክተር ናይ ውድብ ጥዕና ዓለም፣ ሓደ ካብቲ ብዙሕ ስምብራት ዝገደፈሉ ነዚ ህዝቢ ዓለም ማለት እዩ። ኣብዚ እዋን እዚ እቲ ውድብ ከማን ባዕሉ ብዙሕ ፀገማት እዩ ዘለዎ። ኣብ ፖለቲካ ናይ ትግራይ ክኸውን ከሎ ግን ብዙሕ ግዜ ኣንፃር ኤርትራ መርገፂ ዘለዎ እዩ። ዘገርም እውን ኣይኮነን፣ ምክንያቱ ካብቶም ናይ ትግራይ ኤሊት ስለ ዝኾነ። ሕጂ እንታይ ዝብል ዘሎ? ዝኾነ ጭብጢ ዘይብሉ ኢሮብ፣ ደሓን ነዚኣ ከይመለስክልኩም ከለኹ መንግስቲ ኤርትራ እውን ብመንገዲ ቴሌቪዥን ናቱ፣ ብመንገዲ የማነ ገብረ መስቀል ሚኒስትር ሓበሬታ መልሲ ሂብዎ ኣሎ ኣብ ኤክስ። ግን እዚኣ ዘረባ እዚኣ እስከ ስምዕዋ። ከም ምስምስ ንወራር ዝቐረበ ጉዳይ ዶብ ድማ ኣብ መጋባእያ ደኒኑ ሕጋዊ ብይን ተዋሂብዎስ ተጽዕኖ እውን ተገይሩሉ። ገለ ተልሜደን ወይ ኮነ ኢሎም ዘደናግሩ ተንተንቲ ሓሓሊፎም ኣብ ጉዳይ ዶብ ኤርትራን ኢትዮጵያን ገለ ዘይተወደአ ነገር ከም ዘሎ ኣምሲሎም ክዛረቡ ይስምዑ እዮም። እዚ ዝንቡዕ ኣቀራርባ እዚ የዋሃት ከየጋጊ እምበኣር በዚ ኣጋጣሚ ነቲ ሓቂ ደጊምካ ምንጻሩ ኣገዳሲ እዩ። ከም ዝፍለጥ ኮሚሽን ዶብ ብይን ክህብ ጥራይ ዘይኮነ ዶብ ኣብ ባይታ ከመልክት ሓላፍነት ተሰከመ ኣካል እዩ ነይሩ። ናይ መወዳእታን ቀያድን ውሳኔኡ ምስ ሃበ ድማ ኣዕኑድ ክተክል ኣንቂዱ ነይሩ። የግዳስ ብሰንኪ ሕንጋደ ወያነ ተዓናቒፉ እቶም ኣውሓሲ ስምምዕ ተባሂሎም ክታሞም ዘንበሩ ኸኣ ሓላፍነቶም ደርብዮም ሕንጋደ ኣብ ምስሳይ ተጸሚዶም። ካብ ሓላፍነቶም ቦኺሮም ከይኣክል እውን ባይቶ ጸጥታ ውድብ ሕቡራት ሃገራት ሓላፍነቱ ከየልዕል ሓኒቖም ሒዞሞ። እቶም ደያኑ ግና ቀለልቲ ኣይነበሩን። በዚ ሕንጋደ እዚ ኣይተዓንቀፉን። ካብ ኣካላዊ ምምልካት፣ ፊዚካል ዲማርኬሽን፣ ዝበልጽ ማንዛዊ ምምልካት፣ ቨርቹዋል ዲማርኬሽን መሪጾም። ሓድሽ ሙዞ ኣይኮነን። ቅድሚኡ ኣብ ገለ ሃገራት ዝተገብረ እዩ። በዚ ጥበብ እዚ ምልክታት ዶብ ብጂኦግራፊያዊ መራኸቢ ነጥብታት ኣነጺሮም፣ ጉሒላ ዘይፍንቅሎ፣ ፈንጂ ዘየዕንዎ፣ ዝኾነ ዓይነት ባህርያዊ ሓደጋ ዘይልውጦ፣ ኣብ ሰማይ እናበረርካ ይኹን ኣብ መሬት ዘየጋጊ፣ ሞባይል ዝሓዘ ጓሳ እውን ብቐሊሉ ክፈልጦ ዝኽእል ገይሮም ኣብ ካርታ ብምስፋር ዘዛርብ ዘይብሉ ውዱእ ስራሕ ንኽልቲኦም ወገናት ንቤት ጽሕፈት ካርታግራፊ ሕቡራት ሃገራትን ኣረኪቦም። ማንዛዊ ምምልካት ካብ ኣካላዊ ምምልካት ዝበለጸ እዩ። ስጉሚ ሰተት ዘብል ኣይኮነን። ኮነ ኢልካ ክትዕምጽ እንተዘይደሊኻ ድማ ኣብዚ ዘመነ ቴክኖሎጂ ኣዕኑድ ምህላውን ዘይምህላውን ትርጉም ዘለዎ ኣይኮነን። ምትካል ኣዕኑድ ከም ተመክሮ ሓሓሊፉ ኣብ ውሑድ ከባቢታት ናይ ዓለምና ዝግበር እኳ እንተነበረ፣ ኣብዚ ዘመን እዚ ግን ኣድላይነቱ ኣብቂዑ እዩ። በዚ ዘሎ ቴክኖሎጂ በቦታኻ ንምፍላጥ መንጎኛ መሃንድስ እውን ዘድሊ ኣይኮነን። ኩሉ ሰብ ከም ዝፈልጦ ኣብ ዝኾነ ቦታ ናይ ዓለምና ኣብ መንጎ ዓድታት ዘሎ ዶብ ኣዕኑድ የብሉን። ስድሪ ግን ዘጋጊ ኣይኮነን። እዚ ልሙድ ኣነባብራ ሕብረተሰባት ዓለምና እዩ። ኣይኮነን ዶ ወዲ ሰብ ምስ ኣእምሮኡ፣ ከብቲ እውን ዶበን ይፈልጣ እየን። ብተመሳሳሊ ዶባት ዝበዝሓ ሃገራት ዓለምና ኣብ ኤውሮጳ ይኹን ኣፍሪቃ ኣዕኑድ የብሉን። እዞም ብዙሓት ኣትማን ኣቃጸሎም ኮብራ ኣላይ ዝንዕቆ ንህዝቢ ኤሪትራ ኮብራ ንህዝቢ ኤሪትራ መጸኩም ኮብራ እካሎ ጎመራ በልሕ ጭማራ ዋርሳይ ጎመራ ማለት ኤሪትራ ድጠመኮ የዕረ መሪር እኳ ሓቅነት ምሳዕረ ስድሪ እዮም እምበር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓጭ እዮም እምበር ኣበይ ድሕር ድሕሪ ኣበይ ድሕር ድሕሪ ኣበይ። ቋሓምዎ። እየተዘጋጁ ነው። So እዚ ሓደ እዩ። ብዛዕባ ዶባት እንተስ ብፀዓዱ እንተስ ብገንዘብ ዝተገዙ ፖለቲከኛታት ወይ ሎቢይስትስ ዝዛረብዎ ዘለዉ ካልእ ኣርእስቲ ኮይኑ ኣብዚኣ ንእሽተይ ኩነታት ክንሰምዕ ኢና። ድሕሪኡ ኣብ ናይ ኤርትራ ክንሰግር ኢና። በየአካባቢው ምሽጎች እየሰሩ ነው። በእንዳባጉና ሽሬ አካባቢ፣ አዲ ገብሩ የሚባል አካባቢ ለጦርነት ሰውንም በተለያየ መልክ ወጣቱን እየሰበሰቡት ነው ሊያዋጉት። ስለዚህ ይሄ ህዝቡ አውቆ እምቢ፣ ከእንግዲህ ወዲህ ጦርነት በቃን፣ ችግሮች በሰላም እንፍታ ብሎ መነሳት አለበት። እነዚህ ሰዎች በእኔ አመለካከት ስልጣንና ሀብት የለመዱ ብሕፅር ዝበለ ኣቶ ኣረጋዊ ዝበሃል እዚ ንውግእ ይዳለዉ ከም ዘለውን ህወሓት ማለት እዩ። ሕጂ እውን ንውግእ ይዳለዉ ከም ዘለዉ ኣብ ዝተፈላለየ ቦታ ምስ መን እዮም ክዋግኡ ብንፁር ኣይኮነን፣ ግን ንውግእ ይዳለዉ ከም ዘለዉ እዩ ዝነግር። እቲ ዕላማ ድማ እዞም ሰባት እዚኣቶም ኣብ ውግእ ጥራይ እዮም ክነብሩ ዝኽእሉ፣ ሃብትን ስልጣንን መንበርን ዝለመዱ ስለ ዝኾኑ ድማ ብዘይ ውግእ ናብታ ቦታ እቲኣ ክምለሱ ይክእሉን እዮም። እታ መንበር ድማ ኩሉ ግዜ ኣዲስ ኣበባ እያ። ስለዚ እቲ ናይ ኣዲስ ኣበባ መንበር ክሳብ ዝምለስ ክንዲ ምንታይ ዋጋ ተኸፊሉ፣ ንምንታይ ዕላማ ዋጋ ተኸፊሉ ብዘየገድስ ክቕፅሉ ከም ዝኽእሉ እዩ ዝዛረብ ዘሎ። ብቐረባ ዝፈልጦም ሰብ እውን ስለ ዝኾነ። ስለሆኑ ጨው እንደለመደች ከብት ወይም በግ ሁልጊዜ ጠና ነው የምትገባው ወደ ጨው ያለበት ቦታ እና ናብ ቁጠባ ክንሰግር ኢና። መጀመርያ ኣብዚኣ ናይ ኢትዮጵያ ቅድሚ ምስጋረይ እዚኣ ናይ ኤርትራ ብቐዳማይ ኣምፂአልኩም ዝነበርኩም። Thanks to wet lease. Eritrean Airlines is on the EU blacklist. Through a wet lease, thanks to wet lease. Airline me prevents the blacklist from another airline. This is how Eritrea, but also the crew. So ኤርትራ ኤርላይንስ ናታ ካብ ኤውሮጳ ሰባት ወሲዱ ዝኾነ ኤርላይንስ ናይ ኤርትራ ናብ ኢትዮጵያ ንኸይኣቱ እገዳ ወሪድዎ ከም ዝነበረ ሓቢረኩም ነይረ። ካበይ መፅኡ እቲ ምንጪ ባ ኢልኩምኒ፣ ካብዛ ኦይሮ ቴሌግራፍ ዝብል እዩ። ናይ ኣርሜኒያን ኤርላይንስ ዝኾነ ምስ ኤርትራ ብመንገዲ ብስምምዕ ክሰርሕ እዩ። እዚ ኣርሜንያ ናይ ሓንቲ ሃገር ናይ ኤውሮጳ እዩ። ናቶም ኤርላይንስ ዝኾነ ኣትላንቲስ ዝበሃል ድማ ምስኣቶም ብስምምዕ በቲ ናቶም መንገዲ ገይሩ ንኤርትራ ክሰርሕ፣ ኤርትራ ድማ ምስ ሊዝ ኣግሪመንት ገይራ ከም ዘላ፣ ሓንቲ ነፋሪት A320 ትበሃል ናይዚ ኣትላንቲስ ኤርላይንስ ወይ ከዓ ኣትላንቲስ ዩሮፒያን ኤርዌይስ ዝኾነት ናብ ኤርትራ ክትኣቱ እያ፣ ካብ ሚላን ክትከይድ ከም ትኽእል ዝገልጽ ሓበሬታ ኣሎ። ስለዚ እዚ ምናልባት ኤርትራ ነቲ ኩነታት ክትጥሕሶ ኣይኮነትን፣ ነቲ ናይ እገዳ ግን ብኢድ ኣዙር ንክትዞሮ ዝሕግዝ ነገር ምዃኑ ዝገልጽ እዩ። ምናልባት ምልስ ኢለ ከስምዓኩም ክፍትን እየ ነዚኣ መብርሂ ተወሳኺ ስለ ዘድልያ ዝነበረ። ቀንዲ ግን ኣብዚኣ ቅድሚ ናብ ኤርትራ ምስጋረይ ኢትዮጵያ ስቶክ ማርኬት ክትገብር ንሙሉእ ዓለም ዓዲማ ኣላ። ስለምንታይ የምፅኣልኩም ኣለኹ? ንሕና ንገብሮ ዘለና ተበግሶ ምስዚ ዝወዳደር ስለ ዝኾነ እዩ። ስምዕዎ ሕጂ ንእሽተይ ካብ ሰሜና ናብ ኤርትራ ክንሰግር ኢና። The ESX has essentially raised cash from a very diverse group of companies here. TDB, the Nigerian Exchange Group, domestic banks. But do we know which of these entities has the biggest stake in the company? So the Ethiopian Security Exchange, under formulation at the moment, as you've said, has reported that more than a billion birr, about $26 million, as you've said, more than what they have expected has been garnered so far in order to make this security. So ብሕፅር ዝበለ ኢትዮጵያ እንታይ ክትገብር ትፍትን ኣላ? ስቶክ ማርኬት ገይራ፣ እቲ ስቶክ ማርኬት ድማ ናይ ወፃኢ ሸርፊ፣ ናይ ወፃኢ ኢንቨስትመንት ናብቲ ዓዲ ንክመፅእ፣ ሚልዮናት ህዝቢ ኣብ ደገ ዘለዋ እያ። ግን ካብዚ ኩሉ ዝገበርዎ ካምፔይን፣ ዓበይቲ ካምፓኒታት ኣለና፣ ዓቢ ቁጠባ እናበሉ 26 ሚልዮን ጥራይ ረኺቦም ኣለዉ ክሳብ ሕጂ። ኣብቲ ፕሪ ማርኬት ዝበሃል ዘሎ 26 ሚልዮን፣ ኖርማሊ ብዙሕ ብዙሕ ገንዘብ እያ ክረኽቡ ዝግባእ፣ ግን ኮንፊደንስ ኣብቲ ሃገር ስለ ዘየለ 26 ሚልዮን ገንዘብ ረኺብና እናበለ እዩ ዝዛረብ ዘሎ። ቅድሚ ናብኣ ምኻደይ ግን እዚ ንገብሮ ዘለና ተበግሶ ካበይ ዝብገስ ምዃኑ ንክትፈልጡ እስከ እዚኣ ስምዕዋ፣ ድሕሪኡ ኣብቲ ጸብጻብ ናይቲ ዝገበርኮ ክናቱ ኢና። Been in the field now for nearly 10 years after having studied in Europe for 7, 8 years. What made you come all the way to the field and work here? Well, it was the deep-rooted national sentiment that እዚኣ ትሪእዋ ዘለኹም ኤርትራዊት ተጋዳሊት እያ፣ ዶክተር ኣያንሽ እያ። ኣይ ሽማ ከይጋገ ብጣዕሚ እናፈረኩ እየ። ኣብ ገለ እየ ረኺባያ እዛ ቪድዮ። ካብ ኤሮጳ ተማሂራ ሓኪም እያ ነይራ። ንኤሮጳ ገዲፋ ናብ ሰውራ ናብ ሳሕል ዝወረደት ሰብ እያ ነይራ። ንሕና ሎሚ ንዛረቦ ዘለና ቁሩብ ትለይ ካብቲ ዘለካ ገንዘብ ንዓዲ ኢንቨስት ግበር ወይ ንዓድና ንኺድ ቨኬሽን ክንብል ከለና ከምዚ ዓቢ ነገር ጌርና ከይንወስዶ ኢለ። This is a very very normal thing። ምክንያቱ ሰባት ንህይወቶም ንክኸፍሉ ናብ ሰውራ ወሪዳ ዝተቓለሰት እያ። ክትምልስ ከላ እንታይ እዩ ደሪኹኪ ይብላ ኣሎ። ንመለስ እስከ ናብኣ። I have acquired early in my life that urged me to join the Eritrean People Liberation Front. Do you feel Come here? Not at all. No? Well, you know, my comrades in Europe used to tell me that the field is very difficult because they couldn't believe that I can commit myself to the hard life of ናብዚ ክትመፂ ከለኺ ክንምንታይ ዋጋ ከፊልኪ መስዋእቲ ከፊልኪ ክብላ ከሎ፣ ኖ፣ ብዙሕ ኣይኮነን። እቲ ዝኣምነሉ ዕላማ ኢለ ስለ ዝኸድኩ መብዛሕትኦም መሳርሕተይ ኣብ ኤውሮጳ ዘለዉ ኣይኣምኑንን እዮም ነይሮም። ክንድዚ ክገብር ከም ዝኽእል ኣብነት ክኾኖም ስለ ዝደለኹ ድማ ነዚ ቦታ እዚ ናብዚ መፅየ ነቲ ዝኣምነሉ፣ ነቲ ንሳ ትኣምነሉ ዕላማ ንኽትቃለስ ኢላ ወፅያ። ኤርትራውያን ናይ ብሓቂ ዘኹርዕ ታሪኽ ኣለና ክንብል ከለና ድማ ሓደ ከምዚ እዩ። ኣሚን ንኤርትራ ንኣፍሪቃ ከይድካ ገንዘብካ ኢንቨስት ምግባር ወይ ኣብኡ ኮፍ ምባል it's okay። ናብ ሰውራ ናብ ሳሕል ከይድካ ኣብ ጥሜትን ሞትን ሓደጋ ናብ ዘለዎ ካብ ኤሮጳ ካብ ኣሜሪካ ከይድካ ክትቃለስ ኢልካ ንዕላማኻ ምኻድ ግን እዚ ሒደት ሰባት ዝገብርዎ እዩ ኣብ ዓለም፣ ሒደት ሰባት። ስለዚ we have to give respect ነዚ። ንመለስ ሕጂ ናብታ ኣርእስቲ ናትና፣ እዚኣ ክንፈልጥ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ወስን ከመለስ። ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝን ከመ እምበኣር ክንቅጽል ኢና ኣብቲ ኔክስት ፕሮግራም ናትና which is the most interesting part። እንታይ ክንርኢ ኢና ኣብዚ? ኣብ ዝሓለፈ ብዛዕባ ንዓድና ክነልምዕ፣ ንዓድና ክንቅይር፣ ኣብ ዓድና ኢንቨስት ክንገብር ተበግሶ ክንገብር ኣለና። ዘረባ ጥራይ ንበይኑ እኹል ኣይኮነን። ኩልና ድሌት ኣለና፣ ብዙሓት ድሌት ኣለና፣ ባህጊ ኣለና። ግን ነቲ ድሌትን ባህግን ናብ ተግባር ክትልውጦ ተኮይንካ መጀመርያ ክንዲ ምንታይ ባህጊ ከም ዘለና፣ ክንዲ ምንታይ ድልውነት ከም ዘለና፣ ክንዲ ምንታይ ክንገብር ከም ንኽእል ክንፈልጥ ክንክእል ኣለና። ምክንያቱ ኣብ ጥራይ ኣብ ብዘይ ዝኾነ ይኹን ኦርጋናይዜሽን ወይ ከዓ ከይተጠርነፍካ፣ ከይተኣከብካ፣ ዓቕምኻ ከይፈለጥካ ክትዛረብ ኣይትኽእልን ኢኻ። ኢትዮጵያ ኢንቨስተርስ ንክትስዕብ ንስቶክ ማርኬት ከፊታ ብርክታት ናይቲ ዓዲ ግዙ፣ ናይዚ ግዙ፣ ናይዚ ግዙ ኢላ ሰባት ትዕድም ኣላ። ከምቲ ዝድለ ድማ ይኸደላ የለን ኢልና። ንሕና ኸ እንታይ ክንገብር ንኽእል ንዝብል ሓንቲ መዓልቲ ጥራይ ኣነ ቪድዮ እሞ ኸዓ ጽብቕቲ ቪድዮ እውን ዘይኮነት፣ እቲ ሓበሬታ እውን ብጽሩይ ዘይኮነ ገይረዮ ክነሰይ ጌጋታት ጽሑፍ ስፔሊንግ ጌጋታት እውን ነይርዎ ክኸውን ዝኽእል ምስ ገበርኩ ኣብታ ቀዳመይቲ መዓልቲ ጥራይ 722 ነዛ ቪድዮ ክገብራ ከለኹ እዩ። እታ ሊንክ እውን ብትኽክል ሰባት ስለ ዘይረኸብዋ እዩ። እታ ሊንክ ኣብታ ኮሜንት ሰክሽን ይገድፈልኩም ኣለኹ። ነታ ሊንክ ስደዱሎም። ኣብ ውሽጢ ኣትዮም ኢሜይል ጌርካ ክልተ ሕቶ እዩ ዘለዋ እታ ሊንክ ናታ። ክልተ ሕቶታት እየን ዘለዋ ኣብኡ። እተን ክልተ ሕቶታት ድማ እንታይ ይመስላ ክንፈልጥ ክንክእል ኣለና። እሳተን ድማ ኣብ ብዙሕ ግዜ እውን ገሊፀልኩም ነይረ። መጀመርያ ክንደይ ዓቐን ኣለካ ኢንቨስት ንክትገብር እያ ትብል። ኣብዚ 100,000 ናተይ ኣነ 100,000 ገይረ ዘለኹ። 50,000 ድዩ ገለ መለ ክትብል ትኽእል። ካልኣይቲ ድማ ኣብ ምንታይ ጽላት ኢንቨስት ክትገብር ትኽእል እያ ትብል እታ ሕቶ። ስለዚ ውፅኢት ናቱ እስከ ክንርኢ ኣብዚ እዋን እዚ 722 ሰባት መሊሶም ኣለዉ። እቲ ኢሜይላት ናቶም ኣገዳስነት የብሉን። ንመለስ ኣብታ ቀንዲ ኣገዳሲት ኣርእስቲ። ካብዚ ዝተባህለ ክንደይ ገንዘብ እስከ ገምቱ፣ ክንደይ ገንዘብ ኣዋኣ በፂሕና ኣለና ክትብሉ ትኽእሉ። ክሳብ ሕጂ እዞም ዝሃቡ መልሲ ማለት እዩ፣ ቁፅሪ ከርእየኩም እየ። 33.5 ሚልዮን ዶላር ተገሚቱ ኣሎ እቲ ዝወፀ። 100,000 ክንከፍል ንኽእል ኢና፣ 100,000 ኢንቨስት ክንገብር ንኽእል ኢና ኣብ ዓድና ዝበሉ 100,000 ዶላር እየ ዝብል ዘለኹ። 112 ሰባት 100,000 ንሃገርና ኢንቨስት ክንገብር ንኽእል ኢና። ካብ 700 ሰባት እየ ዝብለኩም ዘለኹ። ካብ 700 ሰባት ከባቢ 15 ፐርሰንት ካብኦም 112 ሰባት ማለት እዩ፣ 100,000 ኢንቨስት ክንገብር ንኽእል ኢና ኢሎም ኣለዉ። 50,000 ዝበሉ ኸ ከባቢ 243 ሰብ ወይ ድማ 33.7 ፐርሰንት ካብቶም ኢንቨስት ክንገብር ኢና ዝበሉ 50,000 ዶላር ንሃገርና ኢንቨስት ክንገብረላ ንኽእል ኢና ኢሎም። 20,000 ዝበሉ 289፣ ከባቢ 40 ፐርሰንት ናይቶም ዝመለሱ 20,000 ኢሎም ኣለዉ። 10,000 ዝበሉ 204፣ 28 ፐርሰንት፣ 5,000 ዝበሉ ድማ 115 ሰባት ወይ ድማ 15.9 ፐርሰንት ናይቶም ሰባት 5,000 ኢንቨስት ክንገብር ንኽእል ኢና ኢሎም ኣለዉ። ካብ 700 ሰባት ኢና ንብለኩም ዘለና። ሜይቢ ልዕሊ 100,000፣ 200,000 ዝኸውን ኤርትራዊ ኣሎ ኣብ ደገ። እዛ ሊንክ ስለ ዘይበፅሓቶም እዩ። ተበፂሓቶም ብርግፅ ዳብል ናይዚ ዘሎ ቁፅሪ ክምልስ ከም ዝኽእል ርግፀኛ እየ። ሸር ክንገብራ ኣለና እታ ሊንክ ኣብ ኮሜንት ሰክሽን፣ ቀዳመይቲ ኮሜንት ፒን ገይረልኩም ኣለኹ። ኣብ ቻት እውን ኣላትኩም። ምክንያቱ ዝተወደአ ነገር ስለ ዘየለ ኣብዚ። ካልእ ዘገርም ኩነታት ኣብዚ ዝረኣናዮ ክልተ ሰባት ፍርቂ ሚልዮን 500,000 ኢንቨስት ክንገብር ንኽእል ኢና ዝብል ሓበሬታ ሂቦም ኣለዉ። ክልተ ሰባት 500,000 ኢንቨስት ክገብሩ ከም ዝኽእሉ ሓቢሮም ኣለዉ። ካልእ ሓደ ሰብ ክንደይ ኢሉ ኣሎ? ኣብዚ 150,000 ሓደ ሰብ ኢሉ ኣሎ። ከምኡውን 75,000 ዝበሉ ኣለዉ። 180,000 ዝበለ ሰብ እውን ኣሎ። I think ኣብ ካልእ ፀብፃብ ክበኩም እየ። ግን ፀብፃብ ክበኩም እየ፣ ኤክሰል ፋይል ገይረ ኣለኹ ክንርእዮ ምንታይ። ንድሕሪት ተመሊስና ኣብ ምንታይ ፅላት ከ ኢንቨስት ክትገብር ትኽእል ትደሊ ንዝብል ምርጫታት ድማ ዝበዝሐ ሰብ ኣብ ክልተ ዓውዲ እዩ። ዕደና 403 ሰብ ወይ ከዓ 55.8 ፐርሰንት ኣብ ዕደና ኢንቨስት ክንገብር ንኽእል ኢና ክብሉ ከለዉ፣ ሕርሻ ድማ ካልኣይ ደረጃ፣ ቀዳማይ ደረጃ ሕርሻ 409 ሰባት ወይ ድማ 56.6 ፐርሰንት። ስለዚ ዳርጋ ክልቲኡ እቲ ዝዓበየ ክፋል ኣብ ዕደናን ኣብ ሕርሻን። እዚ ክብል ከለኹ ግን ካብቲ ፐርሰንቴጅ ክረአ ከሎ እዩ እምበር ኣነ ዘየቕረብኩ ሓሳባት ናብ ማኒፋክቸሪንግ ወይ ከዓ ናብ ፋብሪካታት 28 ወይ ከዓ 208 ሰባት፣ ኣብ ሪል ስቴት ድማ 273 ኮይኖም ኣለዉ። ከምኡ ድማ ቱሪዝም 165 ሰባት ክንብል ከለና፣ ስለምንታይ ኣብዚ እቲ ፐርሰንቴጅ በዚሑ ዘሎ? ሰብ ክደግም ስለ ዝኽእል እዩ። ተረዲኹም ኣለኹም? ሓንቲ ጥራይ ኣይኮነን ዝመርፅ ሰብ፣ ክልተ፣ ሰለስተ፣ ኣርባዕተ ክመርፅ ስለ ዝኽእል ዝነበረ እዩ እዚ። ኣብዚ ተሪና ግን ብዙሕ ነገራት ኣሎ። ኣብ ቢዝነስ ዝብል ኣሎ፣ ፋብሪካታት ባዕሎም ፅሒፎም ኣለዉ። ቴክኖሎጂ ኣውቶሜሽን ዝብል ገይሩ ኣሎ ሓደ ሰብ። ኣብ ፊሸሪስ፣ ኣብ ሃብቲ ዓሳ፣ ሱፐርማርኬትስ፣ ናይ ጥዕና፣ ጥዕና ይበልኩ ነይረ ግን ጥዕና ዝበሉ ኣለዉ ብዙሕ ሰብ፣ ኣብ ክልተ ሰለስተ ሰባት ሄልት ኬር ኢሎም ፅሒፎም ኣለዉ። ሃይድሮኤሌክትሪክ፣ ሬድ ሲ ኢሎም ኣለዉ። ከምኡ እውን ታክሲ ዝበለ ሰብ ኣሎ። ፋይናንሻል ባንኪንግ ሴክተር ዝበሉ ሰባት ኣለዉ። ከምኡ ድማ ካልእ ኤክስፖርት ኢምፖርት ዝበሉ ሰባት ኣለዉ። ብዙሕ ዓውድታት ጠቒሶም ኣለዉ ማለት እዩ፣ ካብቲ ዝተባህለ ማለት እዩ። ኣገይን እንታይ የርእየካ እዚ ሓደ ነገር ዘርእየካ ክንብል ከለና፣ ተመሊሰ ብኤክሰል ፋይል እውን ከምፅኣልኩም እየ። ተመሊስና ክንሪኦ፣ እዚ ተበግሶ ናይ ኤርትራውያን ሓያል ከም ዝኾነ እዩ ዝነግረካ። ሓያል ዝኾነ ተበግሶ ንርኢ ከም ዘለና ብዘይ ቃል ዓለም እቲ ገንዘብ ሕጂ ብድምር ከርእየኩም ምንታን ነዚኣ እናሰማዕኩም ጽንሑ። ብድምር ከርእየኩም ካልእ ፋይል ስለ ዘለኒ ናብኡ ክኸይድ ኣለኒ። ሃገረይ በሃሊ፣ ሃገረይ በሃሊ፣ ሃገረይ በሃሊ፣ ሃገረይ በሃሊ። So ንመለስ ናብታ ፋይል። ስለዚ ንእሽተይ ኤክሰል ፋይል ምስ ገበርና እንታይ ይመስል ኣሎ ጠቕላላ? እዚ ሕጂ ኣፕዴትድ ኣይኮነን፣ ቁሩብ ትለይ ሰባት ጎዲሎም ኣለዉ፣ ግን ከባቢ 100,000 ዝበሉ 112 ሰባት ከለዉ እየ ገይረያ እዚኣ። ከባቢ 11 ሚልዮን ዶላር ክኸውን ከሎ፣ 50,000 ዝበሉ 243፣ 12 ሚልዮን። ጠቕላላ እቲ ገንዘብ ክንደይ መፂኡ ኣሎ? 33.5 ሚልዮን ዶላር ክዋፃእ ድልውነት ከም ዘሎ። This is a huge sum፣ ዓቢ ገንዘብ እዩ። ግን ካብዚ ብተዓፃፀፈ ገንዘብ ክመፅእ ከም ዝኽእል እዩ ዝርድኣኒ። ምክንያቱ 700 ሰባት እዮም መሊሶም ዝብለኩም ዘለኹ። 700 ሰባት ኣዝዩ ውሑድ ሰብ እዩ። ስለዚ ካብዚ ንላዕሊ ኣብ ፖቴንሻል ከም ዘሎ እዩ ዝነግረካ። እዚ ድማ ተመሊሳ ኣብታ ፋይል እናረኣኹ ክዛረብ ክፍትን እየ። So ሓደ ነገር ክርዳእና ክኽእል ከም ዘለዎ ኣብዚ እቲ ተበግሶ ናይ ህዝቢ ኤርትራ ላዕሊ ከም ዝኾነ፣ እቲ ድሌት ላዕሊ ከም ዝኾነ። ነዛ ፋይል ሼር ግበርዋ ፕሊዝ፣ ኣብ ካልኦት ሰባት ተበፂሓ ካብዚ ንላዕሊ ሰባት ድልውነት ዘለዎም ከም ዘለዎ ክንፈልጥ ክንክእል ኣለና። እዛ ሓሳብ ድማ ተበጊሳ ኣላ። ናይ ነፍሲ ወከፍና ተበግሶ፣ ናይ ነፍሲ ወከፍ ብዙሓት ሰባት እውን ነጊሮምኒ። እቲ ዘሐጉስ ክፋልካ ክነግረኩም እየ። ሓድሽ ነገር እውን ኣይኮነን። መንግስቲ ኤርትራ ኢንቨስተርስ ከም ዝደሊ ቅድሚ ሕጂ እውን ኣብታ ኮላሊ ናይ ደንካሊ ትበሃል ዝነበረት ኣብቲ ናይ ፖታሽ ዕደና ናብኡ እናረኣና ክንከይድ ምንታን ክምለስ እየ ነዚኣ እናረኣኹም ክኸይድ። እዚ ነገር እዚ ምናልባት ሕጂ ዝብገስ ዘሎ ከይመስለኩም። መንግስቲ ኤርትራ ተበግሶታት ወሲዱ ከም ዝነበረ ግን ብሰንኪ እቲ እገዳ ከቢድ ከም ዝነበረ ንክትገብሮ እምበር ኣብቲ ናይ ፖታሽ እታ ካምፓኒ ንዑ ሒዛ ዝነበረት ኣብ ሎንደን ኤክስቸንጅ ስለ ዝነበረት ብርኪ ናታ ክትገዝእ ትኽእል ነርካ። ግን እቲ እገዳ ስለ ዝኸበዳ ኣብ ናይ ቻይና ካምፓኒ ሸይጣቶ። እቲ ናይ ቻይና ድማ ፓብሊክ ካምፓኒ ወይ ከዓ እቲ ብርኪ ናቱ ብቐሊሉ ስለ ዘይርከብ ቀሊል ኣይኮነን። 50% ናይቲ ብርኪ መንግስቲ ኤርትራ ብመንገዲ እቲ ኤምናኮ ዝበሃል ናይ ዕደና ኮርፖሬሽን ናቱ ሒዝዎ ነይሩ። 50-50 ነይሩ። ምናልባት ሕጂ ከምኡ ድዩ ዘሎ ኣይኮነን። ሓደ ካብቲ ናይ ዕደና ማዕድን ትካል እዩ ወይ ከዓ ናይ ዕደና ቦታ ኢና ንዛረብ ዘለና። ኤርትራ ግን ብዙሕ ናይ ዕደና ጸጋታት፣ ብዙሕ ናይ ዕደና ቦታታት ኣለዋ። ካብቲ ዓሳ ዘይተዳህሰሰ ሴክተር ኢና ንዛረብ ዘለና። እዚ ሕጂ ክዛረበኩም ጸናሕኩ ድማ ቻይና ኣብ ዓለም ብሶላር ኤነርጂ፣ በዚ ናይ ግሪን ኤነርጂ ቴክኖሎጂ ላዕሊ እያ ዘላ። ስለዚ ካብኣ ዝኾነ ወሲድካ ሶላር ኤነርጂ ነቲ ሃገር ንምስፍሕፋሕ ኣብ ጁባ እቲ ዝለዓለ ናይዚ ሶላር ናይ ፀሓያዊ ፀዓት ዘመንጩ ኤርትራዊ እዩ። እታ ካምፓኒ ብናይ ኤርትራውያን ትውነን እያ ሰሚዐ ነይረ። ስለዚ እዚኣቶም እውን ብዙሕ ካፒታልን ተመክሮን ከም ዘለዎም ብዙሕ ነገር ክንገብር ከም ንኽእልን እቲ ክግበር ዝኽእል ምናልባት እዚኣ ቪድዮ እስከ ስምዕዋ ከይሰገርና ይኽእል። ሓራ ርእይቶ ናይ ሰባት ዝግደፍ ጉዳይ ይመስለኒ። ኣነ ከም ዝኾነ ይኹን ዜጋ ናተይ ርእይቶ ክህልወኒ ይኽእል ይኸውን። ሃገራዊ ፍልስፍና ኣሎ እዩ ክንዛረብ ኣሸጋሪ እዩ። ቅድሚ ናብኡ ምእታወይ ግን ቅድሚ ሓርነት ንጹራት ዕላማታት ነይሮምና። ሕጂ ግን እቶም ዕላማታት እዚኣቶም ስለ እተጨበጡስ ተወዲኡ ዕላማ ስኢንና ዝበሃል ኣዘራርባ ግጉይ ምዃኑ ደጊመ ክዘኻኸር እፈቱ። ምኽንያቱ በብውልቅና ወይ በብፍታውና ኣብቲ ናይ ሓርነት ቃልሲ ኣብ ንሳተፈሉ ዝነበርና፣ ህዝቢ ኤርትራ ብምሉእ ንሓርነት ኣብ ዝሳተፈሉ ዝነበረ ግዜ እንተኾነ፣ ኣብ ሃገርና ባንዴራ ጥራይ ምስ ተንበልበለ ወይ ናጽነትና ምስ ተኣወጀ ወይ ልዑላውነትና ምስ ተረጋገጸ ጥራይ ኩሉ ነገር ኣብቂዑ እዩ። ካብኡ ንደሓር ዕላማ የብልናን፣ ካብኡ ንደሓር መኣዝን የብልናን፣ ካብኡ ንደሓር ፍልስፍና ዝበሃል የብልናን ኢሉ ዝሓስብ ዝነበረ ሰብ ዘሎ ኣይመስለንን። ከምኡ ዓይነት ኣተሓሳስባታት እንተነይሩ የዋህነት ጥራይ ክኸውን ዝኽእል። ነፍሲ ወከፍ ሰብ ናይ ምንባሩ ዕላማ ኣለዎ። ነፍሲ ወከፍ ዜጋ ናይ ምንባሩ ዕላማ ኣለዎ። ልዕሊ ኩሉ ኸኣ፣ ልዕሊ ነፍሲ ወከፍ ዜጋ፣ ሓደ ህዝቢ ናይ ሓደ ሃገር ዕላማ ኣለዎ። እዚ ህዝቢ ናይዚ ሃገር እዚ ካብ ኲናት ተላቒቑ ብሰላም ክነብር ምድላዩ ሓደ ሃገራዊ ዕላምኡ እዩ። ብሰላም፣ ብዘይ ዕግርግር፣ ብቕሳነት ክነብር ክደሊ ናይ ኩሉ ሰብ ባህጊ፣ ናይ ኩሉ ዜጋ ባህጊ፣ ናይቲ ህዝቢ ሙሉእ ባህጊ ስለ ዝኾነ፣ እዚ ከም ሓደ ሃገራዊ ዕላማ ክውሰድ ይከኣል። እዚ ስለ ዘሎ፣ ሃገርና ዝኸፈልና ከፊልና ኣብ ናጻ ምዃን፣ ኣብ ልዑላዊት ምዃን ደረጃ ዘብጻሕና፣ ነዚ ናጽነትን ልዑላውነትን እዚ ከነኽብሮን ክንከላኸለሉን ስለ ዝግብኣና ዕላማ ኣለና። ዕላማና ኣይጠፍአን። ኤግዛክትሊ። ስለዚ ነታ ሃገር እቶም ዋጋ ዝኸፈሉ ክፋል ናይ ሕብረተሰብና ኩሉ ዝከኣል ገይሮም ናብ ዘድሊ ዕቤት ኣብፂሖም፣ ናብ ርግኣት ኣብፂሖም ኣለዉ። እታ ሃገር ድማ ብክልተ እግራ ደው ከም ትብል ገይሮም ኣለዉ። እቲ ተሪፍና ዘለና መንእሰያት ዘለና፣ ኣብ ዝተፈላለየ ኩርናዕ ናይ ዓለም ዘለና፣ ኣብ ዝተፈላለየ መድረኽ ናይ ዓለም ዘለና፣ ነዛ ጉዳይ እዚኣ ድማ ምናልባት ካብ ሎሚ ንፅባሕ ኣይንብል የለናን። ዝኣክል ግዜ ወሲድና ክንገብሮ ንኽእል ኢና። ኢትስ ፖስብል፣ ይከኣል እዩ። ዘይከኣል ነገር የለን። ናብ ካልእ ነገር ንክንበፅሕ ከማን ከቢድ እዩ። ስለዚ ግዜ ወሲድና ሓሲብና መጀመርያ ሰፊሕ ሓሳባት ሼር ንግበር። ክንዲ ምንታይ ድልውነት ኣለና ምስ ፈለጥና ሽዑ እቲ ሓሳብ ሓንቲ ነገር ከይሓዝካ ከይድካ ምስቲ መንግስቲ ኤርትራ ከምዚ ከምዚ ካብ ትብል፣ ሓደ ጭቡጥ ዝኾነ ሓበሬታ፣ ጭቡጥ ዝኾኑ ኮንክሪት ዝኾኑ ሰባት፣ እዚኦም ሰባት እቲ ኢንቴንሽን ወይ ሓሳብ እዮም ገሊፆም ዘለዉ እምበር ምሉእ ብምሉእ ድልዋት እዮም ክንብል ኣይንኽእልን ኢና። ብሓፈሻ ኣነ ብነብሰይ ድልው ምዃነይ እየ ዝፈልጥ። እቶም ካልኦት ከዓ ከከም ናትኩም ርእይቶ ክትቡና ኢኹም። ካልኣይ መፅናዕቲ ክገብር እየ እቶም ዝውስኑ ዝኸድሉ መንገዲ። ስለዚ ቅድሚ ምስ መንግስቲ ኤርትራ ምዝርራብ፣ ገለ ምስ መንግስቲ ኤርትራ ዝምድና ዘለዎም ሰባት ከም ዝፀሓፉለይን ከም ዝደወሉለይን እንታይ ኢሎምኒ? መንግስቲ ኤርትራ ንከምዚ መንገዲ ከም ዘለዎን ድሮ ንዑ ዝገብሩ ሰባት ከም ዘለውን፣ እዚ ድማ ሓድሽ ነገር ንፈጥር ከም ዘየለና መስርሕ ምዃኑ። ገለገለ ሰባት ካለዉ ኤውሮጳ ከ እንታይ ክብሉ እዮም? ኤውሮጳ ዳ ክጥርዙኻ ከማን ደልዩ ኣለዉ። ክጥርዙኻ ይደልዩ ኣለዉ። ፕላን ቢ ይኾነካ እዚ። ኤውሮጳ ነዚ መንገዲ እዚ፣ ስደተኛታት ብዘይ ጥራይ ኢዶም ገንዘብ ሂቦም ከማን ክሰድጉኻ ይደልዩ ኣለዉ። ንስኻ ኮሎ ጌና ኣብ ዓዲ መሰረት ጌርካ ተጸኒሕካ እቲ ዝበለጸ እዩ ንዓኻ። ስለዚ ብዘየገድስ ኣብ ከመይ ኩነታት ኣለኻ፣ ኣብ ከመይ ኩነታት ኣለኺ፣ ከምዚ ዓይነት ሓሳብ ኣብ ሃገር ኣፍሪካ ዝበለጸ ኣብ ሃገርካ፣ ኣብ ካልእ ድማ ወላ ንካልኦት ሃገራት ወላ ንቁጠባ ሃገር፣ ንቁጠባ ናይ ኤርትራ እውን ኣብ ካልኦት ኢንቨስት ጌርካ እውን ሕማቕ ኣይኮነን፣ ግን ብውሑስ መንገዲ። እቲ ዝበለጸ ግን ኣብዚ ሕጂ ዘሎ መድረኽ ኤርትራ እቲ ዝበለጸ ኮይኑ ይረኣየኒ። ኮይኑ ተሪፉ ንዓድና ንሕና ኢና ክንገብረላ ንኽእል፣ ካልኦት ክገብሩላ ስለ ዘይክእሉ ብዝብል መንፈስ ተበጊስና ነዛ መጽናዕቲ ናብ ካልኦት ኣብጽሕዋ። ኣብ ዝመጽእ ድማ ፕሮግረስ ሪፖርት ክገብረልኩም ክፍትን እየ። እቲ ዘሎ ኩነታት ድማ ብሓደ ክንሪኦ ኢና። ቦርድ ኣቑምና ብሓደ ኮይና ክንገብሮ ንኽእል ኢና። መንግስቲ ኤርትራ እውን ናቱ ወከልቲ ክህልዎ እዮም ብርግጽ። ምስ ኮይና ድማ ነዛ ሓሳብ እዚኣ ናብ ተግባር ንኸነብጽሓ ናይ ኩልና ሓላፍነት ኮይኑ ይስምዓኒ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ከም ወትሩ ነዚ ቻነል ሳፖርት ግበሩ፣ ላይክ ግበሩ፣ ደግፉ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ዝተፈላለየ ትሕዝቶታት እየ ዘቕርብ ዘለኹ። ንዑ ክትድግፉ ከለኹም ድማ እዚ ሓሳባት እዚ፣ እዚ ዓይነት መንፈስ ናይ ሕብረተሰብና ክኣቱ ስለ ንገብር ዘለና ጽቡቕ ሓሳብ እዩ። ንቐጽሎ፣ ንደግፍ እናበልኩ ክገድፈኩም እየ ናይ ሎሚ ኣርእስቲ። ምስዚኣ ጥዕምቲ ሜሎዲ ክገድፈኩም እየ። ሰፖርት ግበሩ። ኣብ ካልእ ክሳብ ንራኸብ ደሓን ኩኑ። ቻው።